ሰላም ሰላም ደቂ ወዲእኪ ኢኺ፣ I think ተዘይተጋግየ። ታንክ ዩ። ስማዕ ኣለኹ ዶ ክቡራት ኣሓትና ኣሕዋትን? ስማዕ ኣለኹ። ታንክ ዩ፣ ታንክ ዩ። ሰላም ሰላም ሰላም። ከምኡ ኢልኩም ሰዓት ናይ ሎማዓንቲ ኣጋይሽና ከምቲ ተጻሒፉ ዘሎ ደቂ ገዛ እዮም። ዕማም ስራሕ ሎማዓንቲ ሰንበት ሒዝናዮ ዘለና መደብ ሓይሊ ዕማም ናይ ሕድሪ ጀጋኑና እዮም። እቲ ርእስቲ ከዓ 8 ዓመት ናጽነት ብኸመይ ይበዓል? ንሕና ከም ህዝቢ እዚ ናጽነት እዚ ናትና እንተኾይኑ ብኸመይ ነብዕሎ ዝብል ኣርእስቲ እዮም ሒዞም መጺኦም ዘለዉ። ኣካታዒ ኣርእስቲ እዩ ከማን። I hope ብዙሕ ክንመሃር ካብኡ። ሕጂ እውን ደጊመ ናይ ሎማዓንቲ ክቡራት ኣጋይሽና ሓይሊ ዕማም ናይ ሕድሪ ጀጋኑና ኣባላት ነቲ ሒዞሞ መጺኦም ዘለዉ ኣርእስቲ ከዓ ነዛ ትመጽእ ዘላ መበል 28 ጽምብል ናጽነት ብኸመይ ከብዕሎ ኣለዎ ህዝቢ፣ ንሕና ከም ህዝቢ ብኸመይ ከነብዕሎ ኣለና? ትሰምዑኒ ተለኹም ክቡራት ኣጋይሽና ሓይሊ ዕማም ገዛ ሕድሪ ጀጋኑ፣ ኢድኩም ሓፍ ኣብሉ፣ ኢድኩም ሓፍ ኣብሉ ክቡራት ኣሕዋትና፣ ኢድኩም ሓፍ ኣብሉ ትሰምዑኒ ተለኹም ኣጋይሽና ሓይሊ ዕማም ሕድሪ ጀጋኑና። ኦኬ፣ ኣትሊስት ጎተና እውን መፂኡ ኣሎ። ታንክ ዩ ጎተና። እቲ መድረኽ ዝያዳ እኳ እቲ ገዛ ከመይ ይሰርሕ ትፈልጦ እንዲኻ? ደሓን ሕፅር ብዝበለ ነብስኹም እንዳላለኹም ናብቲ ገዚፍ ኣርእስቲ ሒዝኩሞ መፂኹም ዘለኹም ፅምብል በዓል ናፅነት 28 ዓመት ከመይ ከነብዕሎ ኣለና ዝብል ኣርእስቲ ናብኡ ሒዝኩምና ክትመርሑና ትኽእሉ ኢኹም ናብቲ መደብ። ኦኬ፣ ኣድሚናት እውን ተሓጋገዙኒ ኢኹም። ኣብ ቀይሕ ምልዓል ሓይሊ ዕማም ገዛ ሕድሪ ጀጋኑና። ጎተና ሬድ ኦፍ ኣለካ። ቀጽል ክቡር ሓውና ጎተና፣ መድረኽ ብኣኻ ክንጅምሮ። Thank you ሓይል መንእሰይ ሓወይ። እዋ፣ መቸም ኣጋይሽ እኳ ኣይኮናን ከም ዝበልካዮ ደቂ ገዛ ኢና፣ ልኡኻት ገዛ ኢና ከዓ ማለት እዩ። ካብ ገዛ ናብ ገዛ ኢና ንምለስ ዘለና፣ ኣብ ካልእ ኣይከድናን። ናይ ሎም መዓልቲ ፕሮግራምና ከዓ ፍሉይ ዝገብሮ እዚ እዩ። ገዛ ዝለኣኸና ናብ ገዛ ንምለስ ዘለና፣ ካባና ናባና እዩ እቲ ናይ ሎም መዓልቲ። ስለዚ I hope ብፅቡቅ ክነምሲ፣ ኣብ መጨረሽታ ከዓ ብዘሐጉስ ኣገባብ ነዚ ናይ ሎም መዓልቲ ተዋሂብና ዘሎ መደብ ክንውድእ ተስፋ ገብር፣ ሙሉእ እምነት ኣለኒ። ኣባላትና ምናልባት ገለገሊኦም ብሰንኪ ሓደ ሓደ ነገራት ኣይመፁን ኣለዉ፣ ይተረኽቡን። ብፍላይ ሓውና ማይበላ ክመፀና ንፅበዮ ኢና፣ እንተ ደኣ ዘይመፅኡ፣ መፂኡ እንተልዩ ከዓ ፅቡቅ። ጀርመኒ ሓውና ኣጋጣሚ ኮይኑ ምሳና እዩ፣ ግን ድንገት ሓፍቱ ዓሪፋ ትማል ተረዲኡ ምሳና ክመፅእ ኣይከኣለን። ኣባላት ብጠቕላላ ኩሎም እንድሕር ደኣ ክንሪኦም ኮይና፣ ኣነ ኣለኹ፣ ኣቦይ ንኡስ፣ ማይበላ፣ ሓውና ኣሊፍ፣ ሓውና ወከረን፣ ሓውና ደስበለ፣ ከምኡውን ሓውና ዳንኤል ቺና። I think ኣብ መጀመር ምርከልና እውን ዶክተር ገረመስቀል ምሳና ነይሩ። ብድሕሪኡ ብገለ ኣጋጣሚ፣ በዚ ኣጋጣሚ እውን ቅሬታ ክሓተሉ ዝደሊ ንኣሊፍ ሓውና ኣይረኸብናዮን ቀኒና፣ ንዳንኤል ቺና እውን ከምኡ። ገሌና ግን ሓንሳእ ክንራኸብ ሓንሳእ ገለ ቀኒና፣ ኣብ መጨረሽታ ኣብ ሓደ መደምደምታ በፂሕና ኣለና ማለት እዩ። እቲ ብሕድሪ ጀጋኑና ዝተዋህበና ዕማም ክንፍጽሞ ዝተዋህበና ማለት እዩ፣ ዳርጋ ናይ ግዜ ደረት ዘለዎ እዩ። እቲ ናይ ግዜ ደረት ስለ ዘሎ ከዓ እዩ ሎሚ ቅድሚ 3 ወርሒ ቅድሚ ገለ ብዛዕባ ኣበዓዕላ ነጻነት ኤርትራ ከመይ ክኸውን ኣለዎ ኣብ ትሕቲ ዝብል ብፍሉይ ክንዝትየሉን ኣብ ገለ መደምደምታ ከዓ ሒዝናዮ ዝመፀና ንዓኻትኩም ኣካፊልና ኣብ ገለ መደምደምታ በፂሕና ነዚ በዓል ዝኸውን ኩላህና ምድላው ክንገብር ኣብ ዘኽእለና ንምዝርራብ ኢና መፂና ማለት እዩ ሎም መዓልቲ። ኩሉ ሙሉእ ክቐርብ ኣይክእልን ይኸውን፣ ግን ናይ ሎም መዓልቲ ፍሉይ ዝገብሮ ከዓ ድሐጉስ ዝገብሮ ንዓይ ዝጎደለኒ ዝምልኡ ኣሕዋት ኣብ ጎነይ ምህላዎም እዩ። ምናልባት እቲ ሓሲብናዮ ዘለና ብቁሩብ ክንነግረኩም ኢና፣ ግን ብዓቢኡ ክንነግረኩም ኣይትጸበዩ። ምኽንያቱ እታ ሓይሊ ዕማም ናታ ዝኾነ መደባት ሒዛ ኣላ። ብርግጽ በቲ ውጽኢት ናይቲ ሓይሊ ዕማም ሒዛቶ ዘላ ኸኣ ኣብ መጨረሽታ ኩሉ ኤርትራዊ ከም ዝሕጎስ ርግጸኛ እየ። ብዙሕ ግዜ ከም ንዝክሮ የሕዋት፣ በዓል ነጻነት ካብ 1992 ጀሚሩ ስጋዕ እዚ ሕጂ ብዘይ ምቁራጽ ክካየድ ጸኒሑ እዩ። ኣብቲ ናይቲ ስርዓት እንድሕር ደኣ ክንምለስ ኮይና፣ ስርዓት ኢሳያስ ነቲ በዓል ብኸመይ ዘኽብሮ እንተ ደኣ ኢልና፣ ብብልዕን መስተን ብጨፈራን ዳንኬራን እዩ ዘኽብሮ። ብርግጽ ዳንኬራ የድልዮ እኳ ተኾነ እቲ በዓልና፣ ጨፈራ የድልዮ እኳ ተኾነ ናይ ሓጎስ ስለ ዝኾነ፣ ብልዒ እውን ክንበልዕን ክንሰትን ኣብቲ ጽቡቕ ኣብቲ ርሑስ መዓልቲ ባእና እኳ እንተኾነ፣ መርኣያ ሓጎስና እኳ እንተኾነ፣ ነጻነት ኤርትራ ግን ብኡ ጥራይ ክዕቀን ዝግብኦ ኣይኮነን። ብርግጽ ምስ ነጻነት ተሓቂፎም ዘለዉ መዓት ጸጋታት ኣለዉ። ነጻነት ክንብል ከለና ትም ኢሉ ከም ተኣሽሙ ትም ኢሉ ዝዕደለካ ኣይኮነን። እታ ጥዕምቲ በለስ ክትበልዓ ከለኻ ጥዕምቲ እያ። ነታ በለስ እቲኣ ክትረኽባ ግን ክትቀርፋ ኣለካ ኣሕዋት። ንክትቀርፋ ከዓ እሾኽ ተወጊእካ እዩ። እዚ ምናልባት ወሪዱ እንተመጺካ ብመቕሎብ ብገለ እምበር ካብ መጀመርታ ድሕር ኬድካ ከተምጽኦ ኮይንካ እሞ መዓት ጻዕሪ ኣለዎ። ክትወፍር ኣለካ፣ ብመቕሎብ ጌርካ ክትኣርር ኣለካ፣ ብቆጽሊ እንዳገበርካ እንዳበልካ ኣብ ጀንቢል ክትመልኦ ኣለካ። ኣብ መጨረሽታ ከዓ ዋላ ኣብ ገዛ ምስ ኣእተኻ እውን እታ ሓንቲ በለስ ሓፍ ኣቢልካ ክትበልዓ እንተኾንካ ሲ ክትቀርፋ ኣለካ። ስለዚ ካብ ለሚን፣ ካብ ኣራንሺ፣ ካብ መንደሪኒ ፍሉይ ዝገብሮ ንበለስ ክትቀርፎ ከለኻ እሾኽ ስለ ዝወግኣካ እዩ። እዛ ንእሽተይ በለስ ክሳዕ ክንድዚ ጻዕሪ ካብ ገበረት ሃገር ንክትመጽእ ከደኣ ክንደይ ክኸውን ኣለዎ ጻዕሪ? እቲ እሾኽ ንብሎ ዘለና ናይ በለስ ኣብ ሃገር ክቕየር ከሎ ግን ጥይት እዩ፣ ቦምባ እዩ፣ ብሬን እዩ፣ መድፍዕ እዩ፣ ናፓማት፣ ክላስተራት፣ ገለ። እዚ ኩሉ እዚ ልክዕ ከምታ ነታ ምቅርቲ በለስ ንክትበልዓ ወግኣካ እሾኽ ንኤርትራዊ እዚ ዘኒብዎ እዩ። ነዚ ኩሉ ተጻዊሩ ጥራይ ዘይኮነ መኪቱ ኣንጻሩ ሰሪሑ እዩ ኤርትራ ሃገር። ስለዚ በዓል ነጻነት ክንዮ ብልዕን መስተን፣ ክንዮ ጨፈራን ዳንኬራን ብዙሕ ነገር ከብል ዝግብኦ ነገራት ኣለዎ። እቲ ወለዶ ክፈልጦ ዝግብኦ ነገራት ብዙሕ እዩ። ብፍላይ ከዓ ክሰጋገር ዘለዎ በዓል ስለ ዝኾነ፣ ዓቢ በዓልቲ ስለ ዝኾነ፣ ወለዶታት ንሕና ደይኮንና፣ ደቅና ደይኮኑ፣ ደቂ ደቅና ካብኡ ንታሕትን ዘለዉ ንዘለኣለም ክዝከር ዘለዎ ነገር እዩ ኣሕዋት። ኣብ ብዙሕ ሃገራት ንኣብነት ኣሜሪካን ኢንዲፐንደንስ ደይ፣ ካናዳን ኢንዲፐንደንስ ደይ፣ ናይ ፈረንሳይ፣ ናይ ገለ ናይ ገለ ኩለን ነጻነተን ከኽብራ ነስተውዕል ኢና። ገለ ገሊኡ ናይ ኣማኢት ዓመታት እዩ። እቲ ማለት እቲ ነጻነቶም ኩሉ ግዜ ብሕቡን መንፈስ፣ ታሪኾም ብዘኽብር፣ ጀግንነቶም ብዘቐድም፣ ንዕኡ ብዘኽብር፣ ንዕኡ ብዝዝክር መንገዲ እዮም ዘኽብርዎ። ንሕና ኤርትራውያን ካብቲ ናይ ካልእ እንተደይ ዓብዩ ዝሰንፍ ጀግንነት ኣይፈጸምናን ነጻነት ክነምጽእ። ነዚ ነጻነት እዚ ብነጻ ኣይኮነን እየ ክብል። ከምዚ ካብ ኮነ እዚ ስጋዕ ሕጂ ክግበር ዝጸንሐ ብኸመይ ክበዓል ጸኒሑ ኩላና ንሪኦ ኣለና። እዚ ናይ ይምሰል ናይ ድራማ በዓል መጨረሻ ውጽኢቱ እንታይ ኮይኑ እንድሕር ክንብል ኮይና ከዓ እዚ ንሪኦ ዘለና እዩ። That's it። እቲ ብብልዕን ብመስተን ብጨፈራን ብዳንኬራን ክበዓል ዝጸንሐ ካብኡ ንላዕሊ ከምዘይሓልፍ ገይሮም ሒዞሞ ዝጸንሑ ምናልባት ብበዓል ነጻነት ጥራይ ከዓ ንትርጉሞ ኣለና እምበር ሓንሳብ ጽንሑኒ ኣሕዋት፣ ሓንሳብ ጽንሑኒ። ኦኬ፣ ሓንሳእ ንጸመም፣ ሓንሳእ። ኢምቦል፣ ኢምቦል ሓወይ፣ ከመይ ከኒ? ኦኬ፣ መጽእ ኣለኹ። ጎ፣ ቀጽል፣ ቀጽል። ያ። ስለዚ ነቲ ስጋዕ ሕጂ ማለት ክንሪኦ ጸናሕና ነጻነትና ብግቡእ ስለ ዘይተኸብረ ብድሕሪኡ ነጻነትና ዝሃበና ህያብን ጸጋታትን እውን ኣሕዋት ብግቡእ ክኽበር ኣይከኣለን። ካብ መጀመርታ ነጻነት ጀሚሩ ምናልባት ዳግመ ህንጻ ተባሂሉ ናይ ሃገርና ከይድ ርኢኹም ኢኹም። ብዙሓት ሰብ ጸጋ፣ ብዙሓት ምሁራን፣ ብዙሓት ሰብ ክእለት ክገብሩ ሃገር ክቕይሩ ዝኽእሉ ኩሎም ኣትዮም እቲ ዓዲ ክትዓቢ ኣብ ዝብጻሕ ክትበጽሕ ከም መሳቶኣን ልዕሊ መሳቶኣን ክትቁጸር ስለ ዘይተደልየ ንኹሉ ዓቕምታት ናይ ኤርትራ ኣምኪንካ ከም ዘይሰርሕ ጌርካ እቲ ናይ ወጻኢ ንውሽጢ ከም ዘይኣቱ እቲ ውሽጢ ዘሎ እውን እንተኾነ ከም ዘይሰርሕ ኢዱን እግሩን ኣሲርካ ስጋዕ ሕጂ ተታሒዙ ሃገር ኣብ መጨረሻ ክትርእይዎ ከለኹም ነጻነት ዝረኸበት ሃገር ኣይኮነትንሲ ኣብ መግዛእቲ ዝነበረት ሃገር እውን ክትህልወሉ ዘይግብኦ ዓይነት ውድቀት ወዲቓ ኣላ ሃገርና። ነዛ ውድቕቲ ሃገር ብኡ እውን ክገድፍዋ ኣይደለዩን ኣሕዋት። ብኡ እውን ክገድፍዋ ኣይደለዩን። ንዓና ብዳንኬራን ብጨፈራን ኣስኪሮም፣ ታሪኽና ቀቢሮም፣ ጀጋኑና ኣብ ቤት ማእሰርትን ኣብ ገለን ኣስፊሮም፣ እቲ ናቶም ጅግንነት ካብ ሰነዳት ሓኺኾም ከይኣክል ኣብ መጨረሽታ ነታ ንኹላና ጼራ ዘላ ሃገር ኣብቲ ናይ ቅድም ናይ መግዛእቲ ቦታ ንኽመልሱ ኩሉ ዓይነት ዓቕምታቶም ኣዋፊሮም ዳርጋ ኣብ ዜሮ ሰዓት ኣብጺሖሞ ኣለዉ ኣሕዋት። ኣብዚ ሰዓት እዚ ንሕና ነጻነትና ክነኽብሮ እንተ ደኣ ኮይንና ምስ ምንታይ ይተኣሳሰር ኣሎ? ነጻነት ኢልካ ናይ ብልዕን ናይ መስተን ናይ ጨፈራን ኣይኮነን። ነጻነት ብኸመይ መጺኡ ከኣ ምስኡ ክተኣሳሰር ኣለዎ። ነቲ ነጻነት ዘምጽአ ከኣ ክዝከር ክኽእል ኣለዎ። እቲ ነጻነት ንኽትመጽእ ጋህዲ ንኽትከውን ዝገበረ ተጋዳላይ ክኸውን ይኽእል እዩ፣ ሓፋሽ ውድባት ክኸውን ይኽእል እዩ፣ ሓረስታይ ክኸውን ይኽእል እዩ፣ ውሽጢ ዓዲ ዋላ ኣእዱግናን ኣግማልናን እውን ክምስገን ኣለዎ ኣሕዋት። ግደፍዎ እቲ ሰብ። ኣእዱግናን ኣግማልናን እውን እተን ተሸኪመን ታንኪ ኮይነን ኣውሮፕላን ኮይነን ሄሊኮፕተር ኮይነን ዕጥቅናን ስንቅናን ጥራይ ዘይኣክል ውጉኣትና እውን ተሸኪመን ናብ ዝብጻሕ ዘብጽሓ ዝነበራ እንስሳታትና እሳተን እውን ከብላ ኣለወን። ታሪኸን ክፍለጥ ክኽእል ኣለዎ። ግደፍዎ ናይ ሰብ። ኣምሓሩ ክዋግኡ ከለዉ ኤርትራ ኩሉ ምዃን ምስ ኣበዮም ምስ ደኸሙ እንታይ እዮም ዝብሉ ነይሮም እንተ ደኣ ኢልና፣ ኤርትራ እንኳንስ ሰው ተራራውም ይዋጋል እዮም ዝብሉ ነይሮም። ጎቦታትና እውን ታሪኽ ኣለዎም ኣሕዋት። እዚ እምባ ደንደን፣ ፋርኔሎ፣ ቮሊቦል፣ እዚ ኩሉ እዚ ወፂኡሉ ዘሎ ቦታታት እዩ፣ ጎቦታት እዩ፣ ታባታት እዩ። ኩሉ ግን እያ ኣለዎ። እሱ እውን ታሪኽ ኣለዎ። እሱ እውን ክዝከር ክኽእል ኣለዎ። ይትረፍ ሰብና። ስለዚ ሓይሊ ዕማም ሕድሪ ጀጋኑና ነዚ ኩሉ ኣብ ግምት ዘእተወ ዓይነት ምድላው ክገብር ደሊ ኣሎ። ዝርዝር ናይቲ ፕሮግራም ሕጂ ምናልባት ንካልኦት ብካልእ መልክዕ ክጥቀምሉ ስለ ዘይንደሊ ንሎም መዓልቲ ኣይክንገልጾን ኢና። ምስ ግዜ እንዳተገልጸ ክኸይድ፣ እንዳተጋደ ክኸይድ እዩ። ኣብቲ መዓልቱ ከኣ ኩሉ ኤርትራዊ ብሓበን ባህ ኢልዎ ድሕጎሰሉ መዓልቲ ከም ዝኸውን ርግጸኛ እየ። ብርግጽ ተቓለስቲ ስለ ዝኾንና እቲ መዓልቱ ስጋዕ ዝኣክል ኩላና ከምዚ ክሕረስ ተቐሪቡ ዘሎ ጥንሲ ጌርና ንሓዞ ኣሕዋት። ጥንሲ ወዲ ሰብ 9 ወርሒ እዩ። ጥንሲ ንነጻነት ዝግበር ምድላዋት ከመይ ጌርካ ንምብዓሉ ግን ናይ 2 ወርሕን ፈረቓን ናይ 3 ወርሒ ሓጺር እዩ፣ ነዊሕ ኣይኮነን። ኣብዚ 2 ወርሕን ፈረቓን 3 ወርሒ ግን ዓቢ ስራሕ ኩላና ከሳትፍ ዝኽእል ስራሕ ክህልወና እዩ። ወሸለ ኩላህና ነዚ ተዋዲዱልና ዘሎ ዕማም ኣብ መፈጸምትኡ ንምብጻሕ ኩላህና ቁሩባት ንኹን ብኩሉ ዓይነት መልክዑ። ስለዚ ኣነ ብሓጺሩ እቶም ኣሕዋተይ እውን ክሕግዙኒ ናብኣቶም ክገድፎ እየ። በብመዓልቱ ከዓ እዚ መጀመርታና እዩ እምበር ብዝተፈላለየ ፕሮግራም ብውሕዱ ኣብ 2 ሰሙን ኣብ 3 ሰሙን እንተደንጎና ኣብ ወርሒ ናብዚ ገዛ ክንመላለስ ኢና ስጋዕቲ መዓልቲ ነጻነት ዝኸውን። ብዝተፈላለየ ፕሮግራም ከዓ ኢና ክንመጻኩም። ብዝተፈላለየ ፕሮግራም ንኩሉ ኣሳታፊ ብዝኾነ ብዝተፈላለየ ፕሮግራም ምናልባት ኣብዚ ጉዳይ እዚ ኩሉ ግዜ ሓይሊ ሰብ ከድልየና እዩ። ብዙሕ ዝዕመም ዕማማት ክህሉ ስለ ዝኽእል መዓት ሓይሊ ሰብ ከድልዮ እዩ እዚ ሕጂ ስራሕ ወጢንናዮ ዘለና። ኣብኡ ኸዓ ኩልኹም ተቓለስቲ ኤርትራውያን ኣሕዋተይ ቁሩባት ኮንኩም ክትጸንሑ በዚ ኣጋጣሚ እዚ ይዕድም። ካብዚ ናይ ፓልቶክ ሕድሪ ጀጋኑና ወጻኢ ፕሮግራማትና ኣብ ፌስቡክ ኣብ ስኒትና.com ብመንገዲ ዩቱብ ይመሓላለፍ ስለ ዘሎ ብዙሓት ኤርትራውያን ከዓ ክትሰምዕዎ ኢኹም፣ ክትከታተልዎ ኢኹም እዚ ፕሮግራምና ወይ እውን ትከታተልዎ ኣለኹም ሕጂ። ስለዚ እዚ ናይ ሎም መዓልቲ ፕሮግራም ብቐንዱ ካብ ሕድሪ ጀጋኑና ወፂና ንሕድሪ ጀጋኑና ንሰርሕ ዘለና ሓይሊ ዕማም ንኹን እምበር፣ እዚ ሃገራዊ ፕሮግራም እዩ። ኩሉ ሃገራዊ ክሳተፈሉ ዘለዎ እዩ። ታሪኽ ይስረቕ ኣሎ ክንብል ከለና ታሪኽ ኤርትራ እዩ ዝስረቕ ዘሎ። ታሪኽ ኤርትራ እዩ ዝሕከኽ ዘሎ። ታሪኽ ኤርትራ እዩ ካብ ሰነዳት ከም ዝጠፍእ ዝግበር ዘሎ። ትማል ጀጋኑና ኣጥፊኦም፣ ሎሚ እውን እሳቶም ዝፈጸምዎ ቅያ የጥፍኡ ኣለዉ። እምበኣርከስ ሓደ ካብቲ ክሰርሓሉ ዝጸንሐ ሕድሪ ጀጋኑና ብቐጻሊ ዝሰርሓሉ ዝጸንሐ ታሪኽና ኣብ ውሉድ ወለዶ ከም ዝሰግር ንምግባር እዩ። ብዙሓት ምሁራት ዓዲምና፣ ብዙሓት ኣብ ቃልሲ ዓቢ ቅያ ዝፈጸሙ ጀጋኑ ገዳይም ተጋደልቲ ኣብዚ ገዛ ኣዛሪብና። ኩሉ ተኣኻኺቡ ናብ ሓደ መደምደም ዝኸይድ። ታሪኽና ግዜ ከም ወርቂ ክውረቕን ክድነቕን ስለ ዘለዎ፣ እዚ ወለዶ እዚ ይኹን ቀጻሊ ወለዶ ብዛዕባ ታሪኽ ኤርትራ ብሓበን እምበር ብሕፍረት ክሪኦ ከም ዘይብሉ፣ ክፈልጦ፣ ከዘንትዎ፣ ኣብ ውሉድ ወለድኡ ከሰጋግሮ፣ ኣነ እኮ ወዲ ኤርትራ እየ፣ ወዲ እዞም ጀጋኑ ኣቦታትን ኣዴታትን እየ ኢሉ ብኡ ክሕበን፣ ወዳኢተ ክብል፣ ንዓይ ዝወለዱ እኮ ኢሉ ክምካሕ ክሕበን። እዚ ኢና ንሕና እቲ ጻዕሪ ናይ ሕድሪ ጀጋኑና። ናይ ሎም መዓልቲ ካብቲ ናይ ካልእ ዝተፈለየ ኣይኮነን። እቲ ቀጻሊ ንሰርሖ ዘለና ኩላህና ኣድሚናት፣ ምምሕዳር፣ ኩሉ እዚ ገዛ ዝሰርሖ ዘሎ ኩሉ ኤርትራዊ ጅግንነት ብግቡእ ክሓልፍ፣ ንኤርትራዊ ጅግንነት ከይጥለም፣ ከይርሳዕ፣ ከይከሓድ፣ ካብ መዝገብ ታሪኽ ከይጠፍእ ከኣ ኣብ ውሉድ ወለዶ ኣሕሊፍካ ጥራይ ዘይኣክል፣ ብርግጽ ሃገር ኣውሒስካ ህዝቢ ዝኸብረሉ፣ ዝቐስነሉ፣ ታሪኽና ብግቡእ ዝስነደሉ፣ ዝዝንተወሉ፣ ቤት ትምህርትታትና ካሪክለማተን ታሪኽ ዓደን ብግቡእ ኣብ ትምህርቲ ዝውዕለሉ ኩነታት ክንፈጥር ኢና ንጽዕር ዘለና። እዚ ንምግባር ሎሚ ከም መቐጸልታ ደኣ እምበር ሎሚ ንጅምሮ ዘለና ስራሕ ኣይኮነን የሕዋት። ሎሚ ንገብሮ ዘለና ስራሕ ምናልባት ብናይ ነጻነት ክረአ ዝኽእል ኸውን። እዚ ናይ ሎሚ ኣብ ነጻነት መዓልቲ ንገድፎ ዓቢ ስምብራት፣ ጽቡቕ ስምብራት፣ ፖዚቲቭ ስምብራት ንነጻነት ጥራይ ዝገልጽ ኣይኮነን። ንቐጻሊ ኣብ ታሪኽ ክስነድ ዝኽእል ንውሉድ ወለዶ ጀጋኑና ዝተዘከሩሉ መዓልቲ ተባሂሉ ከብዕሎ ዝኽእል ጌርና ክነብዕሎ ኢና። ስለዚ ኣብዚ ጉዳይ እዚ ኩላና ኢደይ ኢድካ እዛ ሓይሊ ዕማም እዚኣ ሰባት ኣለልያ ነዚ እዚ ክስቶ ዝተባህለ ሰብ ነዛ ስራሕ እዚኣ በቂዑ እዩ ኢላ ገለ ሓላፍነት ክትህብ ከላ ከዓ ቁሩባት ኮይና ንጸንሕ። ምናልባት እውን ካብኡ ንላዕሊ፣ መቸም ዝኾነ ነገር ክስራሕ ከሎ ትም ኢልካ ኣይስራሕን እዩ። ብነጻ ዝስራሕ ነገር የለን። ንእሽተይ ነገር ክትገብር ከለኻ ወጻእታት ትሓትት እዩ ኣሕዋት። ስለዚ፣ ማዕረ ማዕረ እቲ ናይ ዓቕሚ ኣበርክቶ፣ ናይ ጉልበት ኣበርክቶ፣ ናይ ገንዘብ ኣበርክቶ እውን ካብኡ ተፈልዩ ብዘይረአ መንገዲ ኣድላይነቱ ልዑል ኮይኑ ኣሎ። ነቲ ሓይሊ ዕማም ናይ ሕድሪ ጀጋኑና ብኡ ብዳርጋ ንዝሓለፈ ወርሕን ፈረቓን ዘትያ ኣብ መጨረሽታ እዚ ክንገብር ኢና ኢላ ተሰማምዓትሉ ሓደ ዓቢ ፕሮግራም፣ ንኽፍጸም ገንዘብ ከድልዮ እዩ። እቲ ገንዘብ ነዚ ናይ መዓልቲ ነጻነት ንምብዓል ዝግበር ፕሮጀክት ስለ ዝኾነ፣ እዚ ፕሮጀክት እዚ እንዳመራሕና ክንከይድ ምእንቲ ዘድልየና ገንዘብ ብውሕዱ 10,000 ዶላር እዩ ኣሕዋት። 10,000 ዶላር ብጽቡቕ ነዚ በዓል እዚ ከብና እዩ። ምናልባት ኣነ ኢድ ኤርትራውያን ዝርጉሕ ምዃኑ ይኣምን እየ፣ ይፈልጥ እየ። ኩሉ ግዜ ኣብ ምትሕግጋዝ ኤርትራውያን እንኳይ ዶ ንሃገር ዝኣና ሓደ ውልቀ ሰብ እውን ክሽገር ከሎ ኤርትራዊ ተሓጋጊዙ ካብ ሽግሩ ከም ዘድሕኖ ብገንዘብ ይኹን ብኻልእ፣ እዚ ናህና ንቡር ባህሊ እዩ፣ ዝዓበናሉ ባህሊ እዩ። ሰብ ተሰሪቑ ወይ ገንዘበይ ኢሉ እንድሕር ክነብዕ ጀሚሩ በትን በትን፣ ሰብ ገንዘብ ኣተኣኻኺቡ እቲ ገንዘብ ዝጠፍኦ ጥራይ ዘይኮነስ ዓጸፋ ገንዘብ ኣብ ጅብኡ ትሒዙ ይሰዶ። እዚ ባህልኹም ባህሊ ኣቦታትኩም እዩ። እንድሕር ደኣ ሰብ ቀቲሉ ጋር ነብሲ ባዕሉ ክኸፍል ስለ ዘይክእል ኩሉ ዝተወልደ ዘበለ ወዲ ዓዲ ፈታዊ ተኣኻኺቡ ጋር ነብሲ ከኽፍል ዝኽእል ገንዘብ ኣኪቡ ነቲ ሰብ ካብ ገበን ነጻ ከም ዝገብሮ እዚ ባህልኹም እዩ፣ ባህሊ ኣቦታትኩም እዩ። ንውልቀ ሰባት ከምዚ ንሕግዝ ሃገር፣ ንሃገርና እሞ ካልእ እንዲና ሂብናያ፣ ይትረፍ ገንዘብና ደምና እንዲና ሂብናያ ኣሕዋት። እዞም ኣብ በዓል መዓስከር ማይ ሓባር፣ መዓስከር ቃኘው፣ ገለገሊኦም ስብዚ ምሳና ዝውዕሉ ዘለዉ ዘገልግሉና ንዓና ኣድሚናት ኮይኖም ኣብዚ ኮይኖም ናህና ኩሉ ዶኩሜንትታት ዝስንዱልና እኮ ኣካሎም ነዛ ክብርቲ ሃገር ዝሃቡ የሕዋትና ኣቦታትና ኣያታትና እኮ እዮም። ስለዚ ኤርትራዊ ንሓደ ሓዉ ንሓደ ሓፍቱ ገንዘብ ይሕግዝ፣ ካብ ሽግሩ ክወፅእ ኩሉ ዝከኣሎ ዘበርክት እኳ እንተኾነ፣ ንሃገሩ ግን ካብ ገንዘብ ንላዕሊ ረሃፁን ደሙን ኣካላቱን ዝኸፍል ህዝቢ እዩ ዘለና። እዚ በዓል ነፃነት እዚ ከዓ ናይ ህዝቢ በዓል እዩ። ናይ ማንም በዓል ኣይኮነን። ናይ ኢሳያስ በዓል ኣይኮነ፣ ናይ መጋበርያ ኢሳያስ በዓል ኣይኮነ። ደቂ ህዝቢ እዮም ኣብ ፈቆዶ ሜዳን ኩርባን ጎቦን ተራዕሪዖም ኣሕዋት። ደቂ ህዝቢ እዮም ትማሊ ኣብ ጫካ በረኻ ወፊሮም፣ ኣብ መጨረሽታ ግን ዓወት ዓቲሮም ዓዶም ዝተመልሱ። ሕጂ እውን እቲ ናይቲ ደቂ ህዝቢ ጸጋ ንዑ ኢና ሓፍ ክነብል፣ ንላዕሊ ክንሰቕሎ፣ ኩሉ ዓለም ከም ዝሪኦ ኩላዕ ክንገብሮ ንጽዕር ዘለና ኣሕዋት። ነዚ ኩሉ ክንገብር ከለና ግን ጸግዕና መን እዩ እንድሕር ኢልኩም፣ ህዝብና እዩ፣ ንስኻትኩም ኢኹም። እቶም ኣብ ሕድሪ ጀጋኑና መዓልቲ ንህቦ ፕሮግራም ትከታተሉ ዘለኹም፣ እቶም ኣብ ፌስቡክ ኮንኩም ነዚ ዝሓልፍ ዘሎ ፕሮግራም ትከታተሉ ዘለኹም፣ እዚ ሕድሪ እዚ ሕድሪ ጀጋኑና ዝሰዶ ዘሎ ሕድሪ፣ ሕድሪ ሃገር እዩ፣ ሕድሪ ኤርትራውያን እዩ ዘሎ መዓልቲ። ኣብዚ ንሕና ንገብሮ ዘለና ፕሮግራም ምናልባት እስከ ኣነ ኸ ዓቕመይ እንታይ ከበርክት፣ እስከ እንታይ ክሕግዘኩም ትብሉ፣ ብምኽሪ ክትሕግዙና ትኽእሉ፣ ብኩሉ ነገር ክትሕግዙና ትኽእሉ እንተለኹም፣ ብመንገዲ ምምሕዳር ሕድሪ ጀጋኑና ክትረኽቡና ትኽእሉ ኢኹም። ንግዚኡ ግን ኩሉ ግዜ ወስ ምባል ክንሓምቕ ስለ ዘይብልና፣ ኣይ ቲንክ እታ ፔይፓል ኣካውንት እዚ ሓይሊ ዕማም ከፊታታ ኣላ። ምናልባት ምምሕዳር ሕድሪ ጀጋኑና ሕጂ እውን ደጊመ ክሓተኩም ዝደሊ፣ ኩሉ ሰብ ኣብ ዝሪኦ እታ ፔይፓል ኣካውንት ክተቐምጡልና ደጊመ ብትሕትና ክሓተኩም እደሊ። ኩሉ ህዝብና ከዓ ነዚ ሎም መዓልቲ ሒዝናዮ መፂና ዘለና ቅዱስ ተበግሶ ሓንጎፋይ ኢሉ ተቐቢሉ ምሳና ብሓባር ክሰርሕ፣ ኣብቲ ናይ መዓልቲ ነፃነት ከዓ ኩላህና ብዝረኸብናዮ ዓወት ሓበን ክስምዓና፣ ብርግጽ ብሓቦ፣ ብሞራል፣ ብተስፋ ብሓንሳእ ነዚ ተሪፉ ዘሎ ክልተ ወርሕን ፈረቓን ብሓንሳእ ክንጓዓዝ ደጊመ ደጋጊመ ሃገራዊ ለመናይ ለበዋይ የቕርበልኩም ማለት እዩ። ኣነ ብወገነይ ነዚኣ ኢለ ኣለኹ። ንሕጂ ኣድላይ እንድሕር ኮይኑ ተመሊሰ ዳሕራይ ክመጽእ እየ። ኩሎም ተሳይ ክሰርሑ ዝቐነዩ ኣሕዋተይ ኣብዚ ውሳኔ እዚ ንክንበጽሕ ከይሰልከዮም ዓቢ ስራሓት ዝሰርሑ ኣሕዋተይ እውን ምሳና ስለ ዘለዉ፣ ንሳቶም እውን በብተራ ካብተይ ንላዕሊ፣ ካብቲ ኣነ ክዛረቦ ዝኽእል ንላዕሊ ብዝያዳ ንዓኻትኩም ብዘብል መንገዲ፣ ብዘዕግብ መንገዲ ከቕርቡልኩም ከም ዝኽእሉ ሙሉእ እምነት ኣለኒ። ስለዚ በብተራ ናብኣቶም እቲ መድረኽ ክኸይድ ክገድፎ እየ። ምናልባት ሕጂ ማይ በላ እንተሊኻ ማይ በላ፣ እንተዘየሊኻ ግን ኣቦይ ንኡስ እታ መድረኽ ተቆጻጸራ። ከምኡ እንዳገበርኩም ከዓ ነቶም ኮሚቴ እንዳዓደምኩም፣ ነታ ሕማም እንዳዓደምኩም ክስቶ ድሕረይ ንስኻ ተዛረብ እንዳበልኩም ኩላና ከምኡ እንዳገበርና ነብል። ዳሕራይ ኣድላይ እንተኾይኑ ካብ ህዝቢ ዝቐርብ ሕቶታት ክንምልስ ኢና። መብጽዓታት ከዓ ኣብ መጨረሽታ መብጽዓታት ከዓ ክንኣቱ ኢና። ኣነ ክንድዚ ክንብል ኢና። እቲ ንኸፍሎ እንተ ደኣ ክንከፍል ክኢልና ብፔይፓል ከዓ ሽዑን ሽዑን እቲ ናይ ፔይፓል ኣካውንት ተቆጻጻሪና ዘሎ ኣቦይ ንኡስ እዩ። በብግዚኡ እንዳመጸ ተኸፊሉና ኣሎ፣ ነመስግን እንዳበለ ከዓ ነቲ ፕሮግራም እንዳቐጸልናዮ ክነምሲ ኢና። ብሩኽ ምሸት ይግበረልና ኣሕዋት። እዚ ሎሚ ጀሚርናዮ ዘለና ኣብ ጉንበት 24 ብዓወት ወዲእና ንሰዓዓመሉ፣ ንተሓጓጎሰሉ መዓልቲ ክገብረልና ይምነ። ምናልባት እዚ ጀሚርናዮ ዘለና ፕሮግራም መቸም እዚ ሰብኣይ ኣብ 2019 ክጸንሕ የብሉን፣ ካብዚ ንንዮ ይኣኽሎ እዩ እንዲና ንብል ዘለና። ሎሚ ንገብሮ ዘለና ምቅርራብ ኣብ ኣስመራ ኮይንና ክነብዕሎ ከዓ በዓል ሙሉእ ተስፋ እየ። ደጊመ ንኩልኹም ነዚ ፕሮግራም ትከታተሉ ዘለኹም ሃገራውያን ምስጋናይ እንዳቕረብኩ፣ ኣብቲ ኣቐሚጥናዮ ዘለና መደብ ሙሉእ ተሳትፎ ከም ተርእዩ ከዓ እምነተይ ወሰን የብሉን። የቐንየለይ። ስለዚ ቀጺሉ እንድሕር ደኣ ማይ በላ ሓውና ኣለኻ ማይ በላ፣ ድሕር ደየለኻ ከዓ ኣቦይ ንኡስ ነቲ ናተይ ድጎደለኒ እንተሎ ክትምልኡለይ ብክብሪ ይዕድመኩም። Thank you። የቐንየለይ። Thank you ጎተና ሓውና። ኣቦይ ንኡስ ኣለኹም ዶ? ኣቦይ ንኡስ፣ ኣቦይ ንኡስ፣ መድረኽ ንዓኹም። ኣቦይ ንኡስ ተዘየለኹም ኣልፍ ኣለኻ ኢኻ መስለኒ። ኣልፍ ሓወይ፣ ኣቦይ ንኡስ ርሕቕ ኢሉ ኣሎ መስለኒ። ማይክ ክትሕዛ ትኽእል ኢኻ ኣልፍ። ኣሎ፣ ኣሎ፣ ሰላማት። ከመይ ተምስዩ? ኣነ ካብቲ ኣኼባ ሓንሳብ እየ ተኣኪበ፣ ካብኡ ብስራሕ ምኽንያት ከይመጻኹ ቀንየ ማለት እዩ። መርሓባ ሓይሊ መንእሰይ። ስራሕ በዚሓ ማለት እዩ። ቀዳም ሰንበት ገለመለ እንዳሰራሕኹ ምጥዓም እንዳሰኣነኒ፣ ኣብቲ ኣኼባ ብዙሕ ኣይተኣከብኩን። ሓንቲ መዓልቲ ግን ተኣኪበ፣ ኣብቲ ኣባል ሽማግለ ዘለኹ ማለት እዩ። እዛ ሽማግለ ኣውፂኣቶ ዘላ ብጣዕሚ ቅዱስ ሓሳብ እዩ። ኩላህና ክንገብሮ ዘለና ኤርትራውያን ንገብሮ ኢና። ቅድሚ ሕጂ እውን ተገይሩ ማለት እዩ። ሕጂ ናይዚ ሩም እዚ ሓሳብ መፂኡ፣ በዓል ናፅነት ማለት እዩ። ከመይ ጌርና ነብዕሎ፣ ከመይ ጌርና ንፅንብሎ፣ ቁም ነገር ዘለዎ ሓዘል ኣለዎ ማለት እዩ። ቅዱስ ዕላማ እዩ። ንሱ እንታይ እዩ? ኩሉ ሻዕ ካብ ህዝቢ ናብ ህዝቢ ማለት እዩ፣ እንዳተሓጋገዝና ኢና ክንገብሮ ኩላህና። ከም ኤርትራውያን መጠን ነቲ ሽጉር ዘሎ ኤርትራዊ ሓውና ወይ ታሪኽ ዝፈጸመ ገለ ኩሉ ክግለጽ እዩ ማለት እዩ። ዳሕራይ ኣበይ ኣበይ ከም ዝውዕል እቲ ኩሉ እኳ ገሊጽዎ እዩ ጎተና ሓወይ። ኣነ ብዙሕ ዝብሎ የብለይን። ኣነ እቲ ሓንቲ ከብላ ዝኽእል ነዚ ኣብ ሳንዱቕ ዝኣቱ ገንዘብ ግቡእ ይገብር ማለት እዩ። ምስኡ እውን ምስኣም ኮይነ ክሰርሕ። ሕጂ ንግዜኡ ግን ኣብቲ ሳንዱቕ እታ ፔፓል እንድሕር ሰዲድኩምለይ 100 ዶላር ከብል እየ ማለት እዩ። ኣሎ እውን ካልእ ዝኽፈል ማለት እዩ። ኣብዚ እውን ኣለዉ ብፆተይ ኣብዚ ዘለኹ ዓዲ ብዝተፈላለየ መገዲ ጌርና ፌስታል ኢና ገለ ጌርና ነዚ እንተኣሽሙ ክነዐውቶ ኢና ማለት እዩ። ኩሉ ኤርትራውያን ትሰምዑና ኣለኹም ማለት እዩ። ኣብ ፌስቡክ ኣብ ኩሉ ዘሎ ምሳና ክትሓብሩ ይላቦ ማለት እዩ። ኣነ እታ ፔፓል ምስ መፀት 100 ዶላር ከእትወላ ማለት እዩ። ማይክ ናባኻ ክቡር ሓወይ። ግን ምሳኹም ኣሎ ኩሉ ሻዕ ምሳኹም እየ ክሰርሕ ኣብ ዝኾነ እንተኣሽሙ ማለት እዩ። ማይክ ፍሪ ንዓኻ ሓይሉ መንእሰይ። Thank you ኣልፍ፣ thank you፣ thank you፣ thank you ኣልፍ። ኦኬ፣ እታ ሽማግለ ባዕላ ጀሚራ ነቲ ፔይፓል ክትመልኦ፣ ጽቡቕ ተበግሶ። ኣቦና ኣቦ ዩኑስ፣ ኣቦና ዩኑስ ኣለኹም ተኾንኩም፣ ኣቦና ዩኑስ፣ thank you ኣልፍ። ሓደ ሓውና ፍሪ ኤሪትሪያ እውን 20 ዶላር ጽሒፉ ኣሎ፣ 20 ዩሮ፣ 20 ዶላር። ዋው፣ thank you፣ thank you፣ thank you፣ thank you። ኣንታ ሃብታም ገዛ እንድዩ እዚ ገዛ። እስከ ኣብቲ ፌስቡክ ከዓ ለጥፍዎ፣ እዚ ፔይፓል ኣካውንት ኣብ ፌስቡክ ሕድሪ ጀጋኑና ለጥፍዎ። እስከ ኤርትራውያን ሎም መዓልቲ ኩሩዕና፣ ሎም መዓልቲ ኩሩዕና። እንታ ኣማሲኡ መሊእናዮ ክንከይድ ኢና መስለኒ። በቃ ናባኻትኩም ክገድፎ እየ። ኣቦይ ንኡስ ሬድ ሂብኩም ኣለኹም መስለኒ፣ ሬድ ኣለዎ። ሓይሊ መንእሰይ ረኣይዎ ኢኹም። ኣቦይ ንኡስ እስኪ ዋላ ኢድካ ሓፍ ኣብል ኢኻ እሞ ኣቦይ ንኡስ ክርእዩኻ እዮም ክብሉልካ ምእንቲ ከልዕሉልካ እታ ሬድ። ካልእ ኣብ ፔይፓል እውን ኣብ ፌስቡክ እውን እዚ ተኣሽሙ ብልዎ። ካብ ፌስቡክ ዝመጽእ ኮመንትታት እውን እንዳጸናሕኩም፣ ሕድሪ ጀጋኑና እቶም ምምሕዳርና ኣንብቡልና ኢኹም። ሞራል ክኾነና ንኹላና ብሞራል ኢና ንሰርሕ። ኩሉ ግዜ ሞቲቬትድ ዝኾነ ህዝቢ ጎቦ ፍርስ እዩ ብሓደ መዓልቲ። ስለዚ እዚ ጎቦ ናይ ጸጊሙና ዘሎ ናይ ምልኪ ጎቦ ክነፍርሶ ኢና እንድሕር ተታሒዝና። ክፈርስ እዩ፣ ርግጸኛ እየ። ክፈርስ እዩ። ህዝቢ ዘየፍርሶ ጎቦ ከዓ የለን። ጥራይ ነንሕድሕድና ሃገራውያን ሞቲቬት ንገባበር፣ ነንሕድሕድና ሞራል ንወሃብ። ወሃብቲ ሓይሊ እምበር ወሰድቲ ሓይሊ ኣይንኹን። ምልኪ ፖዚቲቭ ሓይሊ እንተ ደኣ ጌርካዮ ጥራይ እዩ ዝፈርስ። ስለዚ ክነፍርሶ ኢና፣ ዘይፈርስ ጎቦ የለን። ክነፍርሶ ኢና እዚ ምልኪ። Thank you። ኦኬ፣ thank you፣ thank you። ጎተና ሓወይ፣ ኣቦ ዩኑስ ወፂኦም ተኣትዮም ከማን ዝበለፀት እያ ክፍትንዋ። ምኽንያቱ ሬድ ኦፍ እዩ ዘለዎም። እታ ፔይፓል ናይ ሓይሊ ዕማም ሕድሪ ጀጋኑና፣ ሕድሪ ጀጋኑና ኤርትራ እያ። ኣብኣ ኸላ እታ ፔይፓል ሕድሪ ጀጋኑና ኤርትራ እያ። እዛ ንሰደልኩም ዘለና ኣብቲ ናይ ፌስቡክ እውን ደሓን ኣብቲ ጥቓ ናይቲ ኮሜንት ክስታይ ዝግበር ፀሓፍዋ ኹም ደጋጊምኩም። ብፍላይ ላይፍ ዝከታተሎ ዘሎ ክስዕባ ክእል እዩ። ታንክ ዩ። ኣብ ናይ ሕድሪ ጀጋኑና ፌስቡክ፣ ኣብ ናይ ስኒትና ፌስቡክ ላይፍ ዝመሓላለፍ ዘሎ፣ ኣብታ ናይ ስኒትና.com ከማን ምስቲ ናይ ሎሚ መደብ ኣብኣ እታ ፔይፓል እንተኮፍ ኢላ እውን ፅቡቅ እዩ ንቐፃሊ። ኣቦና ዩኑስ ማይክ ንዓኹም። ይስማዕ ዘለኹ? እስከ ሓደ ሓደ ግበሩለይ። ኦኬ፣ ታንክ ዩ፣ ታንክ ዩ። ሕጂ መፅያ። ኦኬ፣ ታንክ ዩ፣ ታንክ ዩ። የቐንየለይ። እወ፣ ድሕሪ ጎተና እኳ እንታይ ክንዛረብ ኢልና፣ ማለተይሲ ኩሉ እንድዩ ብጣዕሚ ብፅፈት ገይሩ እንድዩ ኣቕሪብዎ። ግን ስኡ ኢልና ንክንዛረብ ኢልና እንተኮይንና ግን እንታይ እዩ እቲ ንሕና ኤርትራውያን ሲ መሰረትና ሲ ኤርትራውነት እዩ። እቲ ኤርትራውነት ከዓ ናፅነት እዩ። ሕጂ እቲ ኤርትራውነት ቁሩብ ይርሕቀና ይመስል ኣሎ በዞም ብውሽጥን ብደገን ዘለዉ ኛምኛም። ሕጂ ከመይ ጌርና ነዚ ናፅነትና ካብ ኣብዚ ቅድሚ ሎሚ ዘይተረአ ኣድሚቕናን ኣኽቢርናን ነብዕሎ ኢልና ኢና ክሳይ ዘለና እሞ ሕጂ እቲ ኩሉ ነገር ኢልዎ እዩ ጎተና። ስለዚ ብዙሕ ዝምልኣሉ ነገር የብለይን። እንዳመፃና እውን ብዙሕ ነገር ከምቲ ጎተና ዝበሎ ብዙሕ ነገር ክንዛረብ ኢና። ንሕጂ ግን ኣብዚ ይኣክል መስለኒ። እንተ ናይ ዋጋ የብሉን። ስለዚ ናይ ለም ዘበን ናፅነት ካብ ማንም ካብ ናይ ቅድሚ ሎሚ ዝበለፀ ኣማዕሪግናን ኣኽቢርናን ክነብዕሎ ኣለና። Which is እቲ ዝበለፀ እንታይ እዩ ዝረኣየና ዘሎ? እቲ ኤርትራውነት ከህስሱ ዝጓየዩ ዘለዉ ሃሱሳት ስለ ዘለዉ ወይ ከዓ ፀላእቲ ስለ ዘለውና ንሕና ኸ ከመይ ጌርና ኢና ነዚ ነገራት እዚ እነብዕሎ? ከመይ ጌርና ኢና እቲ ናህና ሂስትሪ ከም ዘሎ ኣብ ፈተውትን ኣብ ፀላእትን ነርእዮ ኢና ንገብር ዘለና እሞ ሕጂ ድሓን ብዙሕ ነገር እውን ክሳይ ስለ ዘሎ ኣነ ኣብዚኣ ክውድእ። እቲ ፔይፓል ግን እቲ ሕጂ እውን ኣብ ላይን ይሪኦ ነይረ፣ ኣነ እውን ይከታተል ኣለኹ። ስለዚ thank you very much። ካልእ ብዙሕ ነገራት እውን ኣለና፣ እንዳመፀና እውን ክንሕብረኩም ኢና ማለት እዩ። Thank you ብድሕረይ ዘለኹም። ኦኬ፣ thank you፣ thank you ኣቦ ዩኑስ። ይስማዕ ኣለኹ ዶ? ገዛና ይስማዕ ተለኹ ክቡራት ኣሕዋትና? ይስማዕ ተለኹ። Thank you፣ thank you። እሞ ክስታይ ዶ ክንገብር ክሳብ እቶም ዝመፁ ብፆትኩም ዝፅምበሩኹም በዓል ማይበላ ካልኦት እውን ተሪፎም ዘለዉ፣ ገለ ሓንቲ ሓደ ክልተ ሕቶ ዶ ክንሓተኩም ፍቓደኛታት እንተኾንኩም ኣጋይሽና ናይ ሎሚ ሓይሊ ዕማም ጀጋኑ? Yes፣ thank you፣ thank you። በዚ ዝሪኦ ዘለኹ ፅቡቕ ተበግሶ፣ ብጣዕሚ ዘሐጉስ ተበግሶ እንድዩ። ኣብ ቀፃሊ እዚ ሓይሊ ዕማም ናይ ሕድሪ ጀጋኑና ኣብ ኩሉ ክፋል ዓለምና ብፍላይ ኣብቲ ብብዝሒ ዝነብረሉ ህዝብና ሃገራት ካብ ኩሉ ሓደ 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 ዘለዋ ጌርኩም ንክትሰርሑ ማዕፆኹም ደሓን ክፉት እዩ ዘሎ ማለት እቲ ንጥፈታት እውን ብዝያዳ ኣብ ኩሉ ሃገራት እቲ ተሳትፎ ናይቲ ዕማም ንክሰርሕ ካብ ገለ ገለ ሃገራት ናብታ ናትኩም ናይ ሓይሊ ዕማም ሕድሪ ጀጋኑና ከመይ ፃውዒት ክትገብሩ ዶ ትኽእሉ? ብሕጂ ትወስድዎ ዘለኹም ኣብ ቀፃሊ ኣሰራርሓኹም ዝርግሐ ናይቲ ስራሕኩም እውን ንክዓቢ ኣብ ከምኡ ግምት ኣእቲኹም ዘለኹም። ድምፂ ሕማቕ ኣላ። ኦኬ፣ ኦኬ። ትስማዕ ኣለኻ ሓይለ መንእሰይ፣ ብጣዕሚ ጽቡቕ ንጹር ትስማዕ ኣለኻ። ጽቡቕ ኣለኻ፣ ግን ደንበ ሰላም ኣሎ ኢለዮ፣ ቀልጢፉ። ኦኬ፣ ደንበ ሰላም ኢዶም ከልዕሉ ኣለዎም። ናይ ሎማዓንቲ ኣጋይሽና እቱ ምስ በልኩም ኣብ ሩም በጃኹም ሓይሊ ዕማም ናይ ሕድሪ ጀጋኑና ኢድኩም ሓፍ እንዳበልኩም ሓግዙና፣ መታን ኣቲኹም ከም ዘለኹም ክንርእየኩም፣ ኣብኡ ከለና ከኣ ሬድ ኦፍ ክንገብር፣ እቲ መደብ ናትኩም ስለ ዝኾነ፣ ከምታ ኣብ ባነር ኣብ ላዕሊ ተጻሒፋ ዘላ መደብና ሎማዓንቲ ንሓይሊ ዕማም ገዛ ሕድሪ ጀጋኑና እዩ። ኣሎ እንድሕር ኮይኑ፣ ደንበ ሰላም ሬድ ኦፍ ጌርኩምሉ ተለኹም፣ ንዑ ክገድፈሉ እታ መድረኽ ንዑ ክገድፈሉ። ሰላማት ንኩልኹም። ዝስማዕ እንተልየ እሞ ሓብሩኒ። ኦኬ። እቲ ክበሃል ዝከኣል፣ ኣይ ቲንክ፣ በዞም ክልተ ቅድመይ ዝተዛረቡ ብጾት ተገሊጹ እዩ። ስለዚ እቲ ኢደይ ዘይምልዓለይን ዘይምዝራበይን ብዙሕ ዝውስኾ ዘይብለይ፣ ብዝያዳ ኸዓ ኣነ ቁሩብ ሓድሽ ስለ ዝኾንኩ፣ እቶም ነባራት ኣብቲ ሽማግለ ዝጸንሑ፣ እቲ ኮሚቴ ዝጸንሑ፣ ነቲ ኩነታት ብዝያዳ ክገልጽዎ ስለ ዝኽእሉ፣ ብኡ ምኽንያት እየ። ዝኾነ ግን ኣለኹ፣ ሰማዕ ኣለኹ። Thank you. ታንክ ዩ፣ ክቡር ሓውና ደንበ ሰላም። ታንክ ዩ። ሕጂ እውን እንኳዕ ደሓን መጻእካ። እታ ኣርእስቲ ክትቅጽል እያ፣ ክቡራት ኣሕዋት። ሕጂ እውን ተወሳኺ ሓበሬታ ከም ገለ እንተለኩም እዮም፣ ሕቶ እውን እንተለኩም ከነፍቅድ ኢና፣ ኣጋይሽና ተፍቂድኩምልና። የስ፣ የስ፣ ተኸታታሊ ሕቶኻ ወሲድና ኣለና፣ ሓይለ መንእሰይ ሓወይ። ኦኬ፣ ጎን፣ ጎን። ወዳእያ እስከ እታ ሕቶኻ። ጽቡቕ ጌርካ ወዳእያ። እወ፣ እታ ሕቶይ እንታይ ድያ ነይራ፣ ከሕጽራ እውን ዓንተወይ ስለ ጀሚረያ ነበርኩ። ጽቡቕ ተበግሶ ወሲድኩሞ ዘለኹም። ኣብቲ ንጥፈታት፣ ወርክሾፓት ከተዳልዎ መደብ ጌርኩም ዘለኹም እውን፣ በዓል ጽምብል ናጽነት ክበሃል ከሎ ዓቢ በዓል እዩ። ኣብ መላእ ዓለም ተዘርጊሑ ዘሎ ህዝብና እዩ። ብፍላይ ከኣ ነቶም ብቐረባ ኣብዚ ሩማት ምሳና ዘለዉ ኤርትራውያን ካብ ኩለን ሃገራት ሓደ ወኪል እናገበርኩ ኣብ ኩሉ ሃገር ንክዝርጋሕ ኣብ ከምኡ ከመይ ትሰርሑ ኣለኹም ወይ ከመይ ትሰርሕሉ ነዚ? ክሳብ ሕጂ ነቲ ተበግሶ ወሲድኩም ዘለኹም ትኣኽልዎ ዲኹም ወይሲ ካብ ኩለን ሃገራት ሓደ ሰብ ክንወስድ ኢና በሃልቲ ኢኹም? ንኣብነት ኣብ ዓዲ እንግሊዝ ዘሎ ሓደ፣ ኣብ ጀርመን ዘሎ ሓደ፣ ኣብ ሆላንድ ዘሎ ሓደ፣ ኣብ ዓዲ ጥልያን፣ ኣብቲ ናትኩም ናይ ዕማም ስራሕሲ ብዝያዳ እንዳዓበየ እንዳሰፍሐን ክኸይድ ሒዝኩሞ ዘለኹም መደባት ማለት እዩ ኣብ ቀጻሊ። ኦኬ፣ ጽቡቕ፣ ጽቡቕ ሕቶ እዩ ሓይለ መንእሰይ ሓወይ። ምናልባት ኣብታ ዓንተወይ ክገልጽ ከለኹ እንታይ ኢለ ነይረ? ሓይሊ መዓት ከድልየና እዩ። ሓይሊ ሰብ መዓት ከድልየና እዩ። ስለዚ ሰብ ፍጡር ወዲ ሰብ ክሰርሕ ኢልካ ኣይፍንፈንን እንድዩ። ኩሉ ግዜ ድሕር ክሰርሕ መጺኡ ሰብ ሓንጎፋ ኢልካ ምቕባል እዩ። ንሕና ግን ሰብ ስጋዕ ዝመጻና ኣይንጽበይ ኢና። ሰብ ክንገፍፍ ኢና። ከምዚ ናይ ኣስመራ መንቀሳቐሲ ደለካ ገለመለ ኢልና ኣይኮናን ንገፍፍ እምበር፣ ብጽቡቕ ድሌት ዝግፈፍ ሰብ ክንገፍፍ ኢና። ኩሉ ክሰርሕ ዝኽእል ሰብ ክንገፍፍ ኢና። ግን እቲ ፕሮግራምና እንዳቐጸለ እንዳማዕበለ ስለ ዝኸይድ፣ በብመዓልቱ እቲ ፕሮግራም እንዳዓበየ ክኸይድ ከሎ፣ እቲ ንሕና ኣቐሚጥናዮ ዘለና ገለ ገለ ታርጌታት እንዳተረኽበ ክኸይድ ከሎ፣ እቲ ስራሕ ከኣ ብኡ መልክዕ እንዳዓበየ እዩ ዝኸይድ። ስለዚ ኣብ ቀጻሊ ንኹላህና እንዳበለና ክመጽእ እዩ፣ ትንክፍ እንዳበለና ክመጽእ እዩ፣ ክትንክፈና እዩ። ኣብ ኩሉ ሃገር ድዝራእ ከኣ ኢና ንገብሮ ዘለና እቲ ምድላዋት፣ ናብ ኩሉ ሃገር ክዝራእ ዝኽእል ኢና ንገብሮ ዘለና። ሶ ምስ ግዜ ደሓን። ሕጂ ተደይ ቀስ ኢልና ክንበጽሖ ኢና፣ ከምቲ ዓንተወይ ዝበልክዎ፣ ቀስ ኢልና ክንበጽሖ ኢና። ኣብ መጨረሽታ ግን ከምዚ ዓንተወይ ብሓንቲ ነብሰ ጹር ሰበይቲ እየ ክምስል ፈቲነ። ክትጸዓር ዝጸንሐት ነብሰ ጹር፣ ቧእ ኢልካ ኢኻ ክትጭነቕ ትጸንሕ። ዳሕራይ ግን ቆልዓ ጽን ትብል ምስ ወለደት ገለ ትሕጎስ እያ። ስለዚ እዚ ናህና ናይ ሕጂ ዘሎ ጻዕሪ ኣብ ጉንበት 24 ጉልሕምሕም ዝበለ ዓወት እዩ ከምጽእ። ብኡ ኸኣ ኩላና ክንዓግብ ኢና፣ ክንሕጎስ ኢና፣ እንቋዕ ናይዚ ኣካል ኮንኩ ክንብል ኢና። ስለዚ ደሓን ሕጂ ኣቐዲምና ቅድሚ ምስራሕና ዘረባ ከይከፍኣና እንታይ ዝበለ እንዳቦይ ጃህራ ድራሮም ትሽዓተ መጎጎ ኣጉሂዶም ጾሞም ምሕዳሮም ከይኮነና ሕጂ ኣብ ጃህራ ኣይንኣቱን። ሕጂ እቲ ስራሕ ባዕሉ እንዳመስከሮ ክኸይድ እዩ ኣሕዋት። እቲ ስራሕ ባዕሉ ፍረ እንዳርኣየ ስለ ዝኸይድ ምስኡ ጥራይ ንጓዓዝ ንሕና። ምስ ጥራይ እምነት ሃልወና ኣብ ነንሕድሕድና በፍጹም ታሽሙ የለን። ምናልባት ምስ ግዜ ባዕሉ እንዳተጋህደልኩም ክመጽእ ዝኽእል ስራሕ እንዳተራእየኩም ክመጽእ እዩ። ጥራይ ብእምነት ተተሓሒዝና ንጓዓዝ። ከምኡ ንገብረሉ ዘለና ከዓ ምኽንያት ኣለና። ስለዚ ደሓን ብኸምኡ ጥራይ ንርኣዮም እዚ ኩነታት። ንኩልኩም ግን ከሳትፈኩም እዩ፣ ክትንክፈኩም እዩ፣ ክትንከፍ እዩ ኩሉ። ኣብ መጨረሻ ኩሉ ሃገራዊ ኖ ናብ ደገ ዘሎ ሲ ዋላ ኣብ ውሽጢ ዘሎ ወሪኡ ሰሚዑ ሲ ከበሮ ሓምሓም ዝወቕዓሉ መዓልቲ ክኸውን እዩ። እዚ ንክብለኩም ዝደሊ ከም መጨረሻ ጥራይ ነዚ ፕሮግራምና ክዕወት ኩላህና በብተኣሽሙ በብዓቕምና ኣብቲ ንዋፈረሉ ብፅቡቅ ትግሃት ጥራይ ንዋፈር። ኣነ እሱ እየ ዝብል። ካልእ ተኣሽሙ ይኮነን። ኩልኹም ዋላ ሕቶ ክትሓቱና ትኽእሉ፣ ካብ ፌስቡክ ሕቶ እንድሕር ኣለኩም ክትልእኩ ትኽእሉ ኢኹም። ብኸምኡ ምኽንያት ኢና ኣብ ክንዲ ናብ ሕድሪ ጀጋኑና ጥራይ ተደሪቱ ዝተርፍ፣ እቲ ናህና ማዕከናት ናብ ኩሉ ክኸይድ፣ ኩሉ ክሰምዖ፣ ኤርትራዊ ክሰምዖ ንገብሮ ዘለና ናይ ፌስቡክ ናይ ገለ ናይ ገለ ኩሉ ንዝርግሖ ዘለና ኩሉ ክሳተፍ ምእንቲ እዩ። በብ ዘለዎ ኣብ ማኪና እንዳዘወርካ፣ ኣብ ገዛ ኮንካ እንዳዕለልካ፣ ኣብ ካልእ ኣብ መንገዲ ወይ ፍሬሽ ኣየር ትወስድ ዘለኻ ኩልኻ ኣብዚ ጉዳይ እዚ ክትሳተፍ ምእንቲ እንዳቕለልናዮ ንኸይድ ዘለና፣ ኩሉ ኤርትራዊ ክሳተፍ ምእንቲ እዩ። ስለዚ እዚ ናይ ሎም መዓልቲ ፕሮግራምና ከዓ ሕድሪ ጀጋኑና ይኹን ኣብ ኩሉ ብፌስቡክ ሕድሪ ጀጋኑና ይኹን ብካልእ ብኩሉ ትከታተሉና ዘለኹም፣ ነዚ መደብ ትከታተልዎ ዘለኹም ሃገራውያን ኩልኹም ናይ ኩላህና ስራሕ እዩ። ዓዳምን ተዓዳምን የለን ኣብዚ። እዚ ውራይ ውራይ ኩላህና እዩ። እዚ ዳስ ዳስ ኩላህና እዩ። ክጽብቕን ክኸፍእን ከዓ ኩላህና ተሓተትቲ ኢና። ኩላህና ከዓ በቲ ዝረኸብናዮ ጽቡቕ ፍረ ተረኺብና ከዓ ኩላህና ተነየትቲ ኢና። ስለዚ I think ውራይ ናይ ኩላህና ከይባላሾ ኩላህና ንሳተፎ። ኣነ እሱ እየ ዝብል። ኣነ ብወገነይ ዓንቶይ ቀዲምኒ ቁሩብ ቀኒኤ፣ ኣሊፍ ሓወይ ቀዲምኒ። ኣነ ብወገነይ ነዚ መዓላ እዚ ክውዕል 100 ዶላር ናይ ካናዳ ወፊ ኣለዎ። Thank you። የቐኒለይ። ኦኬ፣ ታንክ ዩ፣ ታንክ ዩ፣ ጎተናና፣ ጎተና፣ ታንክ ዩ። 220 ኮይነን ኣለዋ ድሮ። መደብ ካብ ንጅምር ጥራሕ። ታንክ ዩ ጎተና። ክንቅጽል ኢና። ኣነ ክሓትት እየ ከለኹ፣ ኣነ ክሓትት እየ፣ ምስጢር ከተምልቑ ገለ ክፍትን ማለት እዩ። ክሓትት እየ። እቲ በዓል ንጽምብል 28 መደብ ሒዝኩሞ ዘለኹም ኣብ ሆላንድ ድዩ ክኸውን ኣብ ጀርመን? ኣበይ እዩ ተሓሲቡ ዘሎ ክቡራት ኣጋይሽና? ወይ ኣብ ኩሉ ክግበር መደባት ኣብ ኩሉ ዓለም፣ ኣብ ኩሉ ዓለም ተመሊሳ እያ እዚኣ ሓይሊ መንእሰይ። ኣብ ኩሉ ዓለም፣ ካብዚ ሕድሪ ጀጋኑና ጀሚሩ ኣብ ኩሉ ዓለም፣ ኦኬ፣ ኩሉ ኤርትራዊ ደስተማቕሮ ዓወት ይኸውን። ጥራይ ንጸበ። ሕጂ ሚስጥር ክተብሎ ኣይትፈትን። ነዚኣ ሚስጥረ ስላሴ ጌርና ንወስዳ ኢና ሕጂ ንሓንሳእ። ሓንሳእ ኩላና ጥራይ ንተሓጋገዝ ኣሕዋት። Thank you። እወ፣ ታንክ ዩ ጎተና። እወ፣ ከምኡ ማለተይ እንደ፣ ማለት ኣብ ደስ ዘለናዮ ሲ ነቲ ተታሒዙ ዘሎ ወርክሾፕ ጽምብል ናጽነት 28 ሓላፍነት ክንስከም ካብ ዝብል እየ። እታ ናይ ሓይሊ ዕማም ከዓ ኣብዚ ዘሎ መምርሕታትን ሓበሬታን ሓገዛትን እናገበረት ኣብ ኩሉ ዓለም ክካየደሉ ብዝኽእል መገዲ ንኽንዋሳእ ካብ ዝብል እዩ። ንኩልና ዝምልከት እዩ። ኣብ ኩሉና፣ ኣብ ኩሉ ሃገር ዘለናስ ነዚ ጉዳይ እዚ፣ ነዚ ዝመጽእ ዘሎ ክልተ ወርሒ መደብ ናይ ምሓዝ፣ ነቲ ጉዳይ ኣበይን ከመይን ናይ ምግባር ንኽንላዘብ ገለ ሕግዘና ኸውን ኢለ እሞ፣ ተወሳኺ ክስታይ እንተለኩም መልእኽቲ ስቲል ሕጂ እውን ንዓኹም ዕድል ክንበኩም። ሕቶታት እንድሕር ኣለኩም ኣሕዋትና፣ መብጽዓታት እንድሕር ኣለኩም ከም በዓል ተኽሊት ሓውና 48። ወከረን፣ ወከረን፣ ወዲ ከረን ኢሉ ዝኣቱ 200 ዶላር ዊልፈ ይብለካ ኣሎ እሞኒ ማይክ ሒዝካ ተኽሊት፣ እወ፣ ተኽሊት ወዲ ካሊፎርኒያ እንተዘይተጋግየ፣ እወ፣ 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 ማይክ ሒዝካ ተትብላ ጽቡቕ ነይሩ ኖ። እወ፣ ንሳ እንታይ ክንገብር፣ ነቶም መብጽዓ ተኣትዎም ዳይሬክትሊ ማይክ ሒዝኩም ጎኒ ጎኒ ምስቲ ሒዝናዮ ዘለና መደብ፣ ምስቲ ሕቶን ምስቲ ባይ ዘ ወይ ሓይሊ ሓወይ ወከረን ናይዚ ፕሮግራም ኣባል እዩ። ስለዚ እሱ እውን ድብሎ እንተለዎ፣ ኖ፣ እሱ ይኮነን ጎተና፣ እዚ ከረን ነጊረካ ነይሩ፣ ኦኬ። ሽማግለ። ሕራይ። በሉ ምስክር ከዓ ምእንቲ ክኾነልና ከዓ ኩሉ ግዜ እቲ ፔይፓል ቅርብ እንዲና ኣቢልናያ ዘለና ናብዚ ከይተብሉ ምእንቲ እንድሕር ክኢልኩም ኣብኣ እንድሕር ጌርኩማ ከዓ ኣቦይ ንኡስ ተቐሪቡ ኣሎ ባዕሉ ከመስግን እዩ። ኣብ ክንዳና ኮይኑ በፂሕኒ ኣሎ ተቐቢለ ኣለኹ እንዳበለ ነታ ኣካውንት ዓይን ዓይና ይፅምታ ዘሎ ኣሕዋት። ነታ ናይ ፔይፓል ኣካውንት ክንደይ ኮን ኣትየንኣ ኮና እዛ ክሻ ኢሉ ዓይን ዓይና ይፅምታ ዘሎ። ስለዚ ባዕልኻትኩም ምባልኩም ፅቡቕ እንድዩ፣ ግን በቲ ሓደ ከዓ ክመፃና ከሎ በፂሑና ኣሎ ክንእግደልኩም መመልኣልኩም እንዳልና ምእንቲ ክንከይድ እታ ፔይፓል ጠምትዋ ኣብ ኣስግር ኣብልዎን። እተን ትደልይወን ገንዘብ እተን ዓቕምኹም ዝኾና ኣስግር ኣስግር። ኣነ ከማን ከስግር እየ እዛ ፕሮግራም ስለ ትውድእ ከይተዓናቐፈኒ እምበር ከስግራ እየ ኣነ እውን። ስለዚ እንዳስገርና እንዳስገርና ከምኡ ጌርካ ተኣሽሙ እንተበልና ፅቡቕ እዩ። ቴንክ ዩ ኣሕዋት። እወ፣ እስማዕ ዘለኹ ኣነ። ቴንክ ዩ። እወ፣ ይፅሕፎ እንዲ ዘለኹ ወረቐት ግን ኣብዛ ፔይፓል ከዓ ኣብዚኣ ኣላ። ቅድሚ ሕጂ ወላ ሓንቲ ይበፅሓኒ ዘሎ። ኦኬ። ክሳብ ሕጂ ግን ኣብዚ ዝሪኦ ዘለኹ ፍሪ ኤሪትሪያ ኢሉ ዝኣቱ 20 ዶላር ኢሉ ኣሎ። ታውብ TAUBE 1 ኢሉ ዝኣቱ ከዓ 50 ኢሉ ኣሎ። ኣሊፍ ኣብዚኣ ከዓ ኣብኡ ከለካ ኣቦይ ንኡስ ክምልኣልካ፣ ምሳይ ኣላ ኣብዚ ኣርባቢሳ ኢላ ትኣቱ ሓፍትና ኣላ ጓል ኣንስተይቲ። ኣርባቢሳ፣ ኦኬ። ወሳ ከዓ 100 ዶላር ትብለኩም ኣላ። ንሰላማዊ ሰልፊ ገይሸ ኣለኹ ናይ ዋሽንግተን እሞኒ ምስ ተመለስኩ ድሕሪ ፅባሕ ክሰደልኩም እየ ትብለካ ኣላ። ፅቡቅ፣ ፅቡቅ። ምሳይ ኣላ ቴሌፎን። ቴንክ ዩ። ሕራይ ወካም። ኣሊፍ 100 ዶላር ኢሉ ኣሎ። ጎተና 100 ኢሉ ኣሎ። ተኽሊት 200 US ኢሉ ኣሎ። ኣርባቢሳ ከዓ ሕጂ ዝበልክኒ ሓድነትና ከዓ 100 ኢላ ኣላ። ኣብዚ በፂሕና ኣለና። ኣነ እውን ኣቦይ ንኡስ 100 ኢለ ኣለኹ። ካልእ እውን ኣሎ ካልእ ነገር ንገብረሉ። ሕጂ ጎተና ምስጢር ከይተውፅእ ኢሉና እዩ። ስለዚ ምስጢር ኣይወፅእ ድዩ እንታይ ከም ዝገብር። ስለዚ ካልእ እውን ኣሎ። ኦኬ፣ ሰሎሞን G16 200 ኢሉ ኣሎ። እታ ፔይፓል እውን እንተ ደኣ ክኢልኩም ከ ኣብዚኣ ምሳይ ተቐሪባ ኣላ። ከምቲ ጎተና ዝብሎ ከቢሉ ፈሊጥዋ፣ I don't know። ብመንፈስ ይከታተለኒ ኣሎ ማለት እዩ ጎተና። ኦኬ፣ ሰሎሞን፣ እወ። ኣቡ ዩኑስ፣ ሓደ ሓውና ቢትወደድ ኣርባዕተ ስክሪል ኣካውንት ይሓትት ኣሎ። እንታይ ኣድላይነት ኣለዎ ድዩ እቲ ስክሪል ኣካውንት? በዚ ሕድሪ ጀጋኑና ኤሪትሪያ ኢሉ ነቲ ፔይፓል ክረኽቦ ይኽእል የለን ማለት ድዩ? ቢትወደድ ኣርባዕተ ኣንቢብካዮ ዶ ክቡር ኣቡ ዩኑስ? ኣየንበብክዎ። ናይ ፔይፓል ኣድራሻ ድደልዩ? እወ፣ እቲ ናይ ፔይፓል ማለት እዛ ሕድሪ ጀጋኑና እቲ ሲናፍ ኣብቲ ፔይፓል ክረኽባ ወይሲ ኣካውንት ከድሊ እዩ? ኣብቲ ፔይፓል ኣካውንት እሞ እንድሕር ኣለዎም ኮይኑ ነብሲ ወከፍና ፔይፓል ኣካውንት ክህልወና ኣለዎ። ናብ ፔይፓል ኣካውንት ክንከፍል ምእንቲ። ስለዚ ኣብቲ ፔይፓል ኣካውንት ፔይፓል ኣካውንት ዘይብሉ ሰብ እንታይ ክገብር ይኽእል? ፔይፓል ኣካውንት ዘይብሉ ቅድም ፔይፓል ናይ ግድን ክኸፍት ኣለዎ። መታን ክንተሓባበሮም ነቶም ክሰዱ ዝደልዩ ዘለዉ። እንድሕር ከምኡ ኮይኑ ንኣብነት፣ I don't know፣ ነዚ እኳ ንሕና እስቲ እቲ ዝቐለለ እቲ ፔይፓል ኣካውንት እዩ ኢልና ስለ ዝሓና፣ ትሚልካ ካብ ዌስተርን ዩኒየን ዶ ካብ ገለ ዶ ካብ ገለ ዶ እንዳኸድካ ካብ ምባል እቲ ዝቐለለ ናብ ፔይፓል ኣካውንት ምስዳድ እዩ። ኣነ እንታይ ምበልኩ፣ እቶም ትተኣማመኑ የሕዋት እንድሕር ደኣ ከምኡ ትተኣማመኑ ኮንኩም ክስቶ ስደደለይ ኣብ ናትካ እሞ ንዓኻ ክሰደልካ እየ ተባሃሉ። ክቐለልና ምእንቲ ስራሕ ዝያዳ። ንኣብነት ሓይሊ መንእሰይ እንድሕር ፔይፓል ኣካውንት እንድሕር ኣለዎ ኮይኑ እሞ ካልእ ከዓ ኣብ ኣምስተርዳም እንድሕር ዝነብር ኣሎ ኮይኑ፣ ሓይሊ ኣነ ወላ ገዛኻ መፅአ ዶ ክበካ ሽዑ ስኻ ክሰደለይ ተባሃሉ። ቅልል ክብለልና ምእንቲ ስራሕ ምእንቲ ቀልጢፍና ናብ ካልእ ክንሰግር። እቲ ፔይፓል ክትከፍትዎ እውን ትኽእሉ ኢኹም። ቀሊል እዩ ኣሕዋት። ፔይፓል ኣካውንት ሲ ጀስት ኣብ ቴሌፎንኩም እውን ክትከፍትዎ ትኽእሉ ኢኹም። ኣብ ኣይፎን፣ ኣብ ኣንድሮይድ ፎን ክኽፈት ዝኽእል እዩ። ወይ ኣብ ኣፕ ስቶር ወይ ኣብ ጉግል ፕሌይ እንድሕር ከድኩም ፔይፓል እንድሕር ኢልኩም ክትከፍትዎ ትኽእሉ ኢኹም። እቲ ናትኩም ኣካውንት ገለበልታት ተርእዩ። ድሕሪኡ ወይ ኣካውንት ናምበርኩም ወይ ከዓ ክረዲት ካርድኩም ኣብኡ ተመዝግቦ፣ ካብኡ ወፃኢ ይኸውን። ጎተና መፍሩድ እዚኣ ኤሪትሪያን ሕድሪ ገለ ኢላ ዘላሲ፣ ቅድሚ ሕጂ yahoo.com፣ gmail.com ገለ መለ ነይራታ ናህና እዚኣ የብላን። ብኸመይ ኣረድኣዮም ካብኡ ከለኻ በይኑስ? ኦኬ። እሞ እስከ ምናልባት እዚኣ እስከ ኣቦይኑስ እስከ ምናልባት ምስቶም ክትስራሕ ዝሓገዙኻ እሞ ተዘራረበላ። ምናልባት ታሽሙ ግበር ኢኻ ባ። ደሓን ኣብኣ እሞ ክስታይ ግበር። ደሓን ክንምለሰኩም ኢና ባ። ኣቦይኑስ ዝያዳ ሓበሬታ ሒዙ ኦኬ፣ እምበኣር ክወፅእ እሞ ሓንሳብ ፕሮባብሊ ኦኬ፣ በሉ፣ ክመለሰኩም እያ ናይ። ያ። ኦኬ፣ ካልእ በቃ ኣብ ፌስቡክ ዘለኹም ኣሕዋትና፣ ኣብ ፌስቡክ ዘለኹም ኣሕዋትና ክትዛረቡ ትደልዩ እንተኾንኩም ኣብዚ ጉዳይ እዚ ሕቶ፣ ርእይቶ ወይ መተባብዒ ወይ እውን ደገፍ ገንዘብ እንድሕር ኣሎ ኮይኑ ንዓኻትኩም እውን እቲ መድረኽ ክፉት ኣሎ የሕዋት፣ ንፅበየኩም ኣለና። ሎሚ ኤርትራዊ ካብ ክሰርሕ ክዛረብ ዝመርፀሉ እዋን ክኸውን እያ ዝምነ። ኩላና ናብ ስራሕ ክንብገስ፣ ናብ ስራሕ ክንብገስ። እዚ 10,000 ዶላር ኣቐሚጥናዮ ዘለና እቲ ናህና ታርጌት ናይዚ ፕሮጀክት እዩ። ካብኡ ንላዕሊ እንድሕር ሓሲብና ካብኡ ንላዕሊ እውን ካልእ ነገር ክንሓስበሉ ነገር የለን። ሕድሪ ጀጋኑና ነብሱ ሃስዩ ይሰርሕ እምበር ገንዘብ ናይ ህዝቢ ኣይኮነን ዝደሊ። እዞም ኩሎም ኣብ ትሪእዎም ዘለኹም ገሊኦም 5 ሰዓት፣ ገሊኦም 4 ሰዓት፣ ገሊኦም 8 ሰዓት ኣብዚ ኮይኖም ከም ኣድሚናት ዘገልግሉ ዘለዉ ብውሕዱ ሓደ ሰብ ኣብ ሓንቲ እንዳ ማክዶናልድ እንተዝሰርሕ በቲ ዝተሓተ ገንዘብ ዋላ 8 ዶላር ንሰዓት እንተትኽፈል ገንዘብ ክርከበሉ ዝኽእል መዓት ማዕከናት ኣሎ። ግን ካብ ገንዘብ ንላዕሊ ንህዝብና ክነገልግል ኩነታት ኣብዚ ኮይኖም ንኩሉ ነቲ ዝስራሕ ዘሎ ፕሮግራም ብዓወት ብሓበን ዝመርሕዎ ዘለዉ። ስለዚ እንድሕር ዝለዓለ ገንዘብ ረኺብና ነቲ ቃልሲ ዘሐይል ዝለዓለ ነገር ኢና ክንገብር። ኩሉ ከዓ ኩሉ ንረኽቦ ከዓ ብፀብፃብ ናባኻትኩም ክነፍልጥ ኢና። ኣብ መጨረሽታ እዛ ሓይሊ ዕማም እዚኣ ስርሓ ወዲኣ በቃ እቲ ዝተዋህበኒ ዕማም ኣኪለ ምስ በለት ከዓ ሪፖርት ብግቡእ ዝገበረቶ ክትርእይዎ ኢኹም። ንዕኡ ንክትገብር ዘጥፍኣቶ ገንዘብ ከዓ ብፀብፃብ ክቐርበኩም እዩ። ጎተና ሓወይ ክቆርፀካ፣ ሚካኤል ኣለም ኢልካ ኣብ ፌስቡክ ዘለኻ ብኸመይ ክኸፍሎ ክእል ኢልካ ትሰደልና ኣለኻ ሞኒ፣ እቲ ፔይፓል ንሰደልኩም ኣለና ኡፍቲ ናይ ሕድሪ ጀጋኑ ብከምኡ ጌርኩም ክሰድዎ ትኽእሉ፣ ግን ብምሉእ ቸክ ክንገብሮ ኢና ድሓን። ከምኡ እውን ፖስት ጌርና ኣብ ስኒትና ኣብ ሕድሪ ጀጋኑ ፌስቡክ ክንጥቅዖ መደብ ኣለና። ታንክ ዩ። ናባኻ። ኦኬ፣ ፅቡቅ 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 ፅቡቅ። በቃ ሓበን እዚ ርኢኹም፣ ካብ ተኣምኖ ህዝቢ ኩሉ ግዜ ትፅበዮ ኣይትስእን ኢኻ ኣሕዋት። ኩሉ ግዜ ላም እንድሕር ሓሊብካ ፀባ ኢኻ ትረክብ። ህዝቢ ኤርትራ እንድሕር ሓሊብካ ከዓ ትደልዮ ኢኻ ትረክብ። That's it። ህዝቢ ኤርትራ ግዜ እዩ ሒዝዎ ዘሎ ኣሲርዎ ዘሎ እምበር ብከምዚ ብሃገርን ብገለን ዝፃወት ህዝቢ ከም ዘይኮነ ኩሉ ዝፈልጦ እዩ። ዓለም ዝፈልጦ እዩ። ንሕና ኤርትራውያን ባዕልና እቲ ናህና ንነብረሉ ዘለና ዘይኮነስ ዓለም ይፈልጦ እዩ። ከምኡ ስለ ዝኾነ እዩ ንምብትታና ዝስራሕ ዘሎ። ከምኡ ስለ ዝኾነ እዩ ካብ ዓዲ ፋሕ ብትን ኣቢልካ ዓዲ ብዘይ ሰብ ንምግባራ ዝፍተን ዘሎ። ስለዚ ሓይልና ኖን ንሕና ዓለም ዝፈልጦ እዩ። ስለዚ I think ካብቲ ተፀበናዮ ወፃኢ ኮና ንሰምዕ ዘለና። ኩልኹም ነቲ ትገብርዎ ዘለኹም ኣበርክቶ ካብኡ ንላዕሊ ዓፀፋ ይሃብኩም። ካልእ ክንብሎ ንኽእል ነገር የለን። ኣብ መጨረሽታ ከዓ ሃገርና ሳላ ባህግናን ድልየትናን እቲ ኩሉ ዝኸፈልናዮ ፃማን ዓድና ኣብ ኢድና እያ። ኩሉ ግዜ ዓድና ዝምንጥል ሓይሊ የለን። ኤርትራዊ ብሂወት ስጋዕ ዝሃለወ ኤርትራ ካብ ኤርትራዊ ኣይትፍለን እያ። Thank you። እንዳተኸታተሉ ንኸይድ ኣለና። ኣጆኹም ብሞራል ጥራይ ንሕለፎ እዚ ግዜ፣ ብስራሕ፣ ብሞራል፣ ብሓቦ፣ ብምፍቃር፣ ብምትእምማን ብሃገር ክንሰግሮ ኢና። ንደልዮ ከዓ ኣብ መንጎ መንጎ ክቆርፀኩም እናተዛረብኩም ኣድሚን እንተኣሽሙ ኣርሓ ደርሆ እብለካ ኣሎ። ሓድነትና ጎተና 100 ክኸፍል እየ ብለካ ኣሎ። ኣብ መንጎ መንጎ ካልእ ብተወሳኺ እንታይ ግበሩ መስለኩም? እስከ ኣብ ክንዲ ብሽምና ጥራይ ኩስቶ እንዳልና ሲ ኣነ ንኣብነት ብኣስቴር ፍስሓፅየን፣ ብማሕሙድ ሸሪፎ፣ በቦና ቢተወደድ ኣብርሃ፣ በቦና ብሸኽ ሓጂ፣ ብሸኽ ብሓጂ ሙሳ፣ ብኢብራሂም ዮኑስ፣ በዞም ናይ ለንቀነ፣ ምናልባት በቦና ኣንጠንዮስ፣ ኩሎም ኮታ ሓርበኛታታ መዓት መዓት እዮም። እዛ ኤርትራና ብዙሓት እዮም። እስከ ብሽሞም ጌርኩም ከዓ ወፍዩ። ክባረኽ እቲ ገንዘብና ክባረኽ፣ ናይ ሓርበኛ ገንዘብ ክኸውን፣ ናይ ሓርበኛ መዓልቲ ኢና ነኽብር ዘለና እሞ እስኪ እቲ ህያብኩም ብሽም ሓርበኛታት ክግበርዎ፣ ብኸምኡ እስከ ምፁና፣ ብኸምኡ ከዓ እስከ ግበርዎ። Thank you። የቐኒየለይ። እንዳተኸታተልና ክንከይድ ኢና። ሓንቲ ምናልባት ኣምሊጠናኹም ከይኮና፣ ደንቆሮ 100 US ዶላር ይብል ኣሎ። ምናልባት ኣበይኑ ስለ ዘየለ ሞዘይ ካልእ ግን ዝለዓላ ሕቶታት ኣለዋ። እታ ሓበሬታ እያ እቲ ሓንቲ። ካብ ዝኾነ ይኹን ክሬዲት ካርድ፣ ዴቢት ወይ ከዓ ክሬዲት ካርድ ናብ ፔይፓል ክኽፈል ከም ዝኽእል ይሕብር ኣሎ ስኒትና። ገለ ሰባት ድማ ንሕና እቲ መንግስቲ ክንከፍት ዘይፈቕደልና ቦታታት ስለ ዘሎ፣ ኣብቲ ዘዘለናዮ ቦታ፣ ንኣብነት ኣብ ሆላንድ ሓደ ሓትት ነይሩ፣ ብቐጥታ ንዝህቦ ሰብ፣ ኣብ ብኢድ ክህቦ ንዝኽእል ሰብ ቴሌፎን ወይ ከዓ ሓበሬታ ኣስማት እንተትህቡና ዝብል ጠለብ እውን ጠሊቡ ነይሩ። ስለዚ እዚአን ክልተ ሕቶታት እውን ክበርሃ ማለት ሲ እቲ ናይ ፔይፓል ምኽፋት ፀገም ዘለዎም ሰባት እንተልዮም ብክሬዲት ካርድ ወይ ከዓ ዴቢት ካርድ ክኸፍሉ ከም ዝኽእሉ ትሕበር ኣላ። ስለዚ ነዘን ክልተ ሓበሬታታት እዚአን ክህብ ጥራይ ወፅአ። ኦኬ፣ ከምኡ እውን ካብ ፌስቡክ ሚካኤል ኣለም ቅድሚ ቁሩብ ኢልኩም ነይሩ እዩ። 50 ዶላር ክኸፍል እየ ይብለኩም ኣሎ። የቐኒልና፣ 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 የቐኒልና። ዋ፣ ኣንታ ከመይ ሽሻይ እዩ፣ እ? እወ፣ ኦኬ። እንታይ ሽሙ ግበሩ፣ እቶም ሓይሊ ዕማም ትበሃሉ፣ እቶም ኣስማት ንበኩም ዘለና፣ ተተመዝግብዎም ፅቡቕ ነይሩ። ብኡ መንገዲ ኣነ እንዳመዝገብኩ እንደ ሕጂ ውፅእ ኢለ ነይረ ሓድነትና፣ እቲ ክስታይ ክገብር ኢለ። ሕጂ ሲ እንታይ ክስታይ እንዲ ፈቲነያ እንደ ነይረ ቅድም፣ ከመይ ገይሩ ይመፅእ ናብዚ ፔይፓል እዚ? ብኢሜይለይ ገይረ እያ ሰይዳቶ። እቲ ኢሜይል ግን ዳይሬክትሊ ናብቲ ፔይፓል መፅዩ። ወይ ከዓ ፔይፓል እንተልይዎም ከዓ ጀስት ሰንድ ዝብል ክስታይ ገይሮም ክስታይ ክገብሮ ይኽእሉ እዮም። እቲ ኢሜይለይ ግን ናተይ ክቦም ይኽእል እየ። በቲ ኢሜይል፣ ኣብቲ ኢሜይለይ ምስ ፀቐጡ ዳይሬክትሊ ናብቲ ፔይፓል እዩ ዝመፅእ። ቢካዝ እቲ ፔይፓል ተኸፊቱ ዘሎ እቲ ኢሜይል፣ እቲ ፔይፓል ብናተይ ኢሜይል እዩ ተኸፊቱ ዘሎ። እወ፣ ከምኣ እንድሕር እንድያ ተረዲኣትኩም ኮይና። እታ ኢሜይል ናትካ እንታይ እያ? ያሁ ድያ? ኦኬ። ኖ፣ ኖ፣ እወ፣ እሞ ክሰደልክ ዶ ሓድነትና ሳ? ወይ ኣብዚ ክፅሕፋ ኣነ? ወዲቁም ኣለኹም ኩልኻትኩም። እወ፣ ደሓን ፀሓፈላ ንሓድነትና ፀሓፈላ። እወ፣ ፀሓፋ ብለካ ኣለኹ፣ ፅሕፈልካ ኣለኹ ብታሕቲ። ፀሓፋ። ኣብዚ ክፅሕፋ እየ እምበር። እሺ፣ ሕራይ፣ ምስኣ መሊእና ከነውፅኣ ምንታን። Thank you። ያ፣ ብዙሕ ዘይተጸበናዮ ሕቶታት ከም ዝመጸና ንፈልጥ ኢና። ንሕና እውን ከምኡ ዓይነት ሕቶታት ክመጸና ምእንቲ ኢና መጺና ሎም መዓልቲ። ንኹሉ ተዳሊናሉ ማለት ኣይኮነን። ገሊኡ ገሊኡ ዘይሓሰብናዮ እዩ፣ ብሕጂ ክንዳለወሉ ኢና። ገለ ገሊኡ ከዓ ብልሓት ከዓ ንስኻትኩም ከዓ ትፈጥሩልና። ካባና ንላዕሊ ንሕና እቲ ሓላፍነት ስለ ዝተዋህበና ዳ ኢና ንመጽእ ዘለና። ጎተና፣ ጎተና ሓወይ፣ ኣብዛ ፓይፓል ብሳምሶም ዳ ትብል ኣብያትና ቁሩብ ብሕድሪ ጀጋኑ ኣብያ ቴድሮስ። ሕራይ፣ ክሰደልኩም እዩ እታ ተኣሽሙ፣ እታ ኢሜል ክሰደልኩም እዩ። ሰይደይ ኣለኹ። ሰይደይ። ኣቢላቶ ኣነ ንዓይ ኣቢን እሞ ጌር ኣብታ ኣካውንት ስሪኡ ከውን እያ ማለት ናብ መን ከም ዝሰዶ ዘሎ ክሕብሮ እዩ። ፔይፓል ኣካውንት፣ ባዕሉ ፔይፓል ኣካውንት። ስለዚ ኣብቲ ፔይፓል ኣካውንት ኣብኡ ኣትዩ ነታ ሕጂ ትርእይዋ ዘለኹም ኢሜል ኣብዚ ትፀሓፍ ዘላ፣ ንዓኣ የእትይኹም ታሽሙ ብሏ። ድሕር ደይ ይሰርሕ ኢልኩምና፣ ምስ ኣማራፂ ከዓ ክንምለስ ኢና ማለት እዩ። Thank you። ኦኬ፣ ይስማዕ ኣለኹ ዶ? ይስማዕ ኣለኹ። ንሰደድኩም ኣለና እንዲና። በዚኣ ኢሜል፣ ኣብዛ ኢሜል ክሊክ ጌርኩም፣ ናብቲ ፔይፓል ዳይሬክት ከእትወኩም እዩ። ፓውሎ 2@hotmail ዳት እንታይ እያ? CA እያ ዘላ። CA ካናዳ ማለት እዩ። እወ፣ ካናዳ፣ CA ካናዳ እዩ። ካናዳ፣ ያ። ያ፣ ኦኬ። CA ኣካውንት ኣቲኹም ኢኹም ትፅሕፍዋ። ሰንድ ቱ ክብለኩም ከሎ ወይ ትራንስፈር ቱ ክብለኩም ከሎ፣ እዚኣ እታ ኢሜል እንድሕር እቲኹማ፣ ብቐጥታ ሽዑ እቲ ታሽሙ ክመጻኩም እዩ ማለት እዩ። እቲ ናቱ ኢንፎርሜሽን ድሕሪኡ ናብኡ ሰንድ ትገብርዎ እቲ ዝደለኹሞ መጠን ገንዘብ ማለት እዩ። ስለዚ ኣብ ዝኾነ ይኮንኩም ኣብ ኢሜይል ኣይኮንኩም እንትሰድዎ፣ ኣብ ፔይፓል ኣካውንት ቅድም ኢኹም ትኣትዉ። ኣብ ኢንተርኔት እንድሕር ኮይኑ ኮምፒውተር paypal.com ወይ ገለ ትኸዱ። ኣብ ፎንኩም ወይ ኣብ ኣንድሮይድ እንድሕር ኮይኑ ከዓ ኣፕ ኣሎ፣ ፔይፓል ኣፕ ኣሎ፣ ኣብኡ ትኸዱ ማለት እዩ። ኣብኡ ከድኩም ነዛ ኢሜይል እዚኣ ተእትዋ፣ ድሕሪኡ ባዕሉ ክኸፍተልኩም እዩ። ናበይ ከም ክኸይድ ከም ዘለዎ ገለመለ ባዕሉ ከብሎ እዩ ማለት እዩ። ከፍልጦ እዩ፣ ነቲ ዝበፅሖ ዘሎ ሰብ ክፍልጦ እዩ ማለት እዩ። Thank you. ኦኬ፣ ታንክ ዩ። ኣብ ቀጻሊ ቼክ እንዳገበርና ክንከይድ ኢና። ሕጂ እንዲና ከዓ ንጅምር ዘለና። ድሮ ከይጀመርና ዳርጋ 1000 በፂሑ እኮ መስለና። ቡኔኑስ እንድሕር ኩሉ እቲ ገምጋም ትሕዝዎ ኣለኹም ይኸይድ፣ ፅቡቅ ይኸይድ ዘሎ። ሕጂ እውን ሕቶ ክነቐርብ ክንቅፅል ሕቶታት ገለ ዕዱማትና ሓይሊ ዕማም ገዛ ሕድሪ ጀጋኑና። ንዕኡ ኢና መፂና። ኣጆኹም በሉና ከትኩቱና። ምክንያቱ እቲ ሕቶ እንተደይ ፈሊጥናዮ ክንዳሎ፣ እንተፈሊጥናዮ ከዓ ክንዕግበኩም ስለ ዝሕግዘና ቃሕ ዝበለኩም ሕቶ ሕተቱ። ቁሩባት ኢና ስጋዕ እቲ ዓቕምና ዝፈቕዶ። ኦኬ፣ ታንክ ዩ፣ ታንክ ዩ። ኣብኣ ከለኹ ንእግሪ መገደይ ንሰማዕትና ሕድሪ ጀጋኑና HDRIJEGANU ጌርኩም ኤርትራ፣ ብድሕሪኡ ፓውሎ PAULO ክልተ ጌርኩም ኣፕታት ጌርኩም ሆትሜይል HOTMAIL ነጥቢ ጌርኩም CA። በዚኣ ጌርኩም ዳይሬክትሊ ናብቲ ዝድለ ዘሎ ሳጹን ክትኣትዉ ትኽእሉ። ጸኒሕና እውን ክንደጋግም ኢና። ኣቦ ዩንስ መጺኹም ኣለኹም፣ ሓበሬታ ቀጻሊ ኣለኩም። እወ፣ እወ፣ ኣብ ኢሜይለይ ሓደ ሰብ ክሳይ just sent from my iPhone ኢሉ ኣሎ፣ ግን ወላ ሓንቲ ኣክሽን ኣይተረእየን። ኣብቲ ክስታይ ግን ኣብቲ ፔይፓል ግን ወላ ሓንቲ ኣክቲቪቲ የለን። So far probably ሰብ ይፍትን ኣሎ መስለኒ፣ ግን so far ወላ ሓንቲ ኣይመፀን ዘሎ። ልክዕ ከምዛ ጎተና ዝበላ ኣብቲ ክሳይ ኣቲኻ ሰንድ ዝብል ክሳይ ምስ ረኣኻ ዳሕራይ እቲ ኢሜይልካ ትገብር መስለኒ። ስለዚ ኣብኣያ ዘላታ እንታይ ሽሙ። ካልእ ግን እንተ ደኣ ውፅእ ኢለ ስለ ዝነበርኩ ገለ ገለ ምዝግብ ኣለኹ እንተ መዝጊብኩም ተሓጊዝኩም ከዓ ፅቡቅ። ኦኬ፣ ጸኒሕካ ነቲ ዝመዝገብካዮ እንድሕር ኣንቢብካልና ዝተረስዑ እንተለዉ ምልክት ክንህብ ንኽእል ኢና። ኣብኡ ከለኻ እውን ዳይሬክት ክስታይ ክትሕዞ ናብቲ መዝገብ ከምኡ እንዳገበርና ክንከይድ ኢና። ኣብ ወፈያ መብፅዓ ኣቲና ስለ ዘለና ክቡራት ተኸታተልትና እቲ መደብ ተጀሚሩ እዩ ዘሎ። ሕቶ ንእሽተይ ከቕርብ እየ ናይ ሎሚ ሓይሊ ዕማም ገዛ ሕድሪ ጀጋኑና። እንታይ እዩ ንሱ ከዓ ብደረጃ ዓለም ክካየድ እውን ንድለ ስለ ዘሎ ፅቡቅ ተበግሶ፣ ቅዱስ ተበግሶ ደንጊና ከማን እየ ዝብል ኣነ። ጅማርና ከዓ የኹርዓና እዩ። ኦኬ፣ ኣብኣ ከሎ ነቢያት ትሓተካ ጸኒሓ እሞኒ። ነቢያት ኣብ ፕራይቨት ንክልቴኹም ትደልየኩም ኣላ እንድሕር ዘይተጋግየ ኣንቢብኩማ ኮንኩም። ጎተናን ንሓፍትና ሓድነትናን እንተዘይተጋግየ ዓንተወይ ፕራይቨት ንክልቴኹም ደልየኩም ኣለኹ ኢላትኩም ኣላ። ኦኬ፣ ነቢያት ከምኣ ድያ እታ መልእኽቲ ዓንተወይ ጸሓፍክያ? እንድሕር ዘይተጋገ እንዳተዓራረምና ክንከይድ መታን። ኦኬ፣ ነቢያት ትሰምዕኒ ኣለኹ ዶ? ምልክት ትሰምዕኒ ተለኺ ነቢያት ሓፍትና? ወፂኣ ደኣ ከይትኾን ደንጊኹማ። ኣይትደንጉዩ ባ ሰብ ደሓን፣ ያ ፈሊጠ ኣለኹ። ደሓን ነቢያት ሓፍተይ እንድሕር ኣለኹ ኮንኪ ኣብዚ ገዛ፣ ደሓን እዛ ፕሮግራም ክንውድኣ እሞ እታ ካባይ ትፅበያ ዘለ ሰዳይ I hope እቲ ዝሓተት ሰዲድክለይ ክትኮ ደሓን ክብል እየ። ክንረኽበኪ ኢና ወይ ኣነ ወይ ሓድነትና ክንረኽበኪ ክንፍትን ኢና። ያ ተረዲእኒ ኣሎ። ያ። ታንክ ዩ፣ ታንክ ዩ ጎተና። ኦኬ፣ ኣብቲኣ ሕቶ ናተይ ሕፅር ከብለልኩም ከማን ከምቲ ሒዝኩሞ ዘለኹም ፅቡቅ መዲ ዓለም ከዓ እዩ ተባሂሉ ዘሎ። ንኣብነት ሲ ኣብ በዓል ዓዲ እንግሊዝ፣ ኣብ ሆላንድ፣ ኣብ ጀርመን ህዝቢ ቦታ ሒዙ፣ ህዝቢ ተዳልዩ፣ ገለ ከምዚ ናይ ባህላዊ ቶር ክትገብሩ መደብ ዘለኩም ከምዚ ሕቡባት ስነ ጥበባውያን ከም በዓል ወትካቦ፣ ከም በዓል ኣብራር፣ ካልኦት ካልኦት ገይርኩም ነዚ ዑደት እቲ ፅምብል በዓል ናፅነት ናይ 28 ኣትሊስት ሲ ኣብ ገለ ገለ ሃገራት ክንቀሳቀስሉ ዝኽእሉ መገዲ እሞ ህዝቢ ከዓ ብወገኑ ተቐሪቡ ፀኒሑ ወፃእታቱ ሸፊኑ፣ ንስኹም ከዓ ነቲ ኣብ ጎተና ሓወይ ከመይ ሒዝኩሞ ኣለኹም እቲ መደባት? ሓይ ሓይለ መንእሰይ ካብዞም ርጉማት ጋዜጠኛታት እኮ ከፊእካና ሎም መዓልቲ። ሓያላት ጋዜጠኛታት ኣለዉ እሞ ንሳቶም መሓሽኑ ንዓይ ካባኻ ሎም መዓልቲ። ኤኒወይ፣ ዋላ ኣብ ገዛኻ ከለኻ፣ ኣብታ ውሽጢ ገዛኻ ክትሽም ክነብለካ ኢና ተዳሊና ዘለና። ክትሕጎስ ኢኻ። እዚኣ ጥራይ ፍለጥ። በቃ ካልእ ንግደፎ ሕጂ። ነብሲ ወከፍ ኤርትራዊ ከሐብኖ ብዝኽእል መንገዲ ክንከይድ ኢና። ዝርዝር ናይቲ ፕሮግራም ምስ ግዜ እንዳተጋህደ ክኸይድ እዩ። ባዕሉ እቲ ግዜ ይንገረና። ካብ ንሕና ንዛረበሉ እቲ ግዜ ባዕሉ ይንገረና። ዝያዳ እቲ ሓይሊ ዕማም ሒዛቶ ዘላ ፕሮግራም ሰሓቢ እቲ ፕሮግራም ኣብ ግዚኡ ክንገር ምውሳና እዩ። ስለዚ ደሓን ብሓባር ንጓዓዝ፣ ንተኣማመን። ኣብ መጨረሽታ ግን ንኩሉ ኤርትራዊ ዘሐብን ከም ዝኸውን ርግጸኛታት ኮይንና ንቐጽል እብለኩም ኣለኹ። ኣነ ብኣነ ሓዛ። Thank you። ጀስት ካብኡ ተኣሽሙ ተዘየበልና ኣብቲ ካልእ ድላይኩም ክትሓቱና ትኽእሉ ኢኹም። እዚኣ ግን ብኸምኡ እንተሓዝናያ ዝሓሸት እያ ሕጂ። Thank you። ታንኪዩ፣ ታንኪዩ ክቡር ሓውና ጎተና፣ ክቡራት ናይ ሎሚ ኣጋይሽና ሓይሊ ዕማም ሕድሪ ጀጋኑና። እወ፣ በዚ ኣጋጣሚ እዚ ንኩሎም ስነ ጥበባውያን ክኢላታትን ሙዚቀኛታትን ዘየምትን ሲ ንእግሪ መገድና መፀዋዕታ ክንገብረሎም፣ ፃውዒት ክንገብረሎም፣ ነዚ ስኹም ሒዝኩሞ ዘለኹም ሃገራዊ ዕማም ናይ ፅምብል ናፅነት 28